ኩሉ ግዜ ጎይትኦም ዘልዕላ ኣላ። ብዘይ ውዳበ ወላ ሓንቲ ነገር ኣይስራሕን እዩ ትበሃል። ኣነ ነዚኣ ናይ ብሓቂ እየ ዝኣምነላ። ምክንያቱ ከይተወደብካ ወላ ሓንቲ ነገር ክግበር ኣይክእልን እዩ። ስለዚ ከመይ ጌርና ኢና ክንውደብ ዘይንኽእል ዘለና እያ እታ ብሓንሳብ ክንሰርሕ ኣይንኽእልን ዘለና ትብል ዘላ። ስለዚ እቲ ትብሎ ዘለኻ ሲ ከፋት እዩ በወገነይ ማለት እየ። ንኩሉ ነገር ብኩሉ ነገር ፈቲሽናስ ክንሪኦ ክንክእል ኣለና። ብፍላይ ነቲ ናይ ደገ፣ ነቲ ናይ ውሽጢ ይኮንኩ፣ ናይ ውሽጢ ብዙሕ ለውጥታት ኣለዎ፣ ብዙሕ ካልእ ምክንያታት ኣለዎ። እዚ ደገ ዘሎ ግን እንታይ እዩ ምክንያት? እዚ ንብሎ ዘለና ድዩ ሃይማኖት ዝገለ ዝገለ ንብሎ ዘለና ድዩ ምክንያት? ወላ ካልእ ኣለና ምክንያት? ስለዚ ነዚታት ሲ ካብኡ ወፂና ክንፍትሾ ክንክእል ኣለና እየ ዝብል ዘለኹ እሞ thank you። Thank you, thank you. Okay. ቀፂልካ ሳምሶን። የቐኒየለይ። ምናልባት ድራይቭ ክገብር ስለ ዘለኹ ይቕረታ ቁሩብ ድምፂ ገለ እንተገይረ። ስማዕ ኣለኻ፣ ፅቡቕ፣ ቀፅል። ኦኬ። በታ ዶክተር ጨፈና ዘለዓላ ክብገስ እደሊ። ንኣብነት ህግደፍሲ ሃገር ሓልዩ ወይ ሃገር ኣድሒኑ እዩ ዝብሉ ሓይልታት ኣለዉ። በቲ ሓደ ከዓ ኣጥፊኡ ዝብሉ ሓይልታት ኣለዉ። ከመይ ኢሉ እዚ ሲ ክዕረቕ ክእል ተዘይተጋጌ፣ ከም መደገፍታ ነቲ ክብሎ ዘለኹ ጥራይ እየ ዘልዕላ ዘለኹ። ንኣብነት ኣነ እዚ ክልተ ሓሳባት ብዙሕ ዝናቆት ኣይመስለንን እዩ። ቁርብ ዕሙቕ ኣቢልና እንድሕር ርኢናዮ ማለት እዩ። ሕጂ ዓንቶ ወይ ንኣብነት ተዘይተጋጊ ዳዊት፣ ኤርትራ ሲ መንጠሪ እዩ ዝደልያ ዝብል ሓሳባት ኣበጊሱ ነይሩ። ኢሳያስ ሲ መንጠሪ እዩ ዝደልያ። ሕጂ ዳርጋ ብምሉኣትና ንሰማማዓሉ፣ ዋላ እውን እቶም ናይ ህግደፍ ደገፍቲ ይኹኑ ዋላ እቶም መራሕቲ ናይ ህግደፍ እውን ዝሰማምዑሉ፣ እዚ ናይ ዞባ ውሕደት ዶ ናይ ኢትዮጵያ ዶ ናይ ገለመለ ዝበሃል ዘረባታት ብቓልዕ ከም ዝኣምኑሉ ዝዛረቡ ሰርሑሉ። ሕጂ ከምዚ ከማይ ንኣብነት ኣብ 2020 ህግደፍ ኣድሒንዋ እዩ፣ ብመሪሕነት ህግደፍ እቲ ሓይልታት ምክልኻል ንኤርትራ ኣድሒንዋ ኢሉ ዝኣምኑ ሰባት ከምዚ ናተይ ኣይጋጮን እዩ ምስቲ ሓሳባት። ስለምንታይ ኢሳያስ ኤርትራ ከም ዘላታ ምስ ኢትዮጵያ ዲ ክሕውሳ፣ ምስ ዞባ ዲ ክሕውሳ፣ ገለ ዲ ክገብር፣ ኤርትራ ክትበታተን ኣይደልን እዩ። ንሕና ከዓ ኤርትራ ክትበታተን ኣይንደልን ኢና። ኣብዚ ንላስ ኣብዚ ከምዚ ታሽሙ ንገብር ማለት እዩ። መላግቦ እቲ ንራኸበሉ ቦታ ኣሎ ማለት እዩ። እሱ ብናቱ ኣጀንዳ ኣለዎ፣ ዋትኤቨር እቲ ኣጀንድኡ፣ እቲ ምክፍፋል ገለመለ ኣይደልን እዩ። ከምኡ ገብር ተዝኸውን እቲ ናይ ኢትዮጵያ ፖለቲካውን መተኣታትዎ እቲ ናይ ብሄር ገለመለ ቀደም ተበቲና እውን ምሃለወ ትኸውን ኤርትራ። እሱ ግን ብምልእታ እታ ኤርትራ እዩ ታሽሙ ክገብራ ዝደሊ። ምስቲ ኩሉ ምድኻማት እቲ ሃገር ምርማስን ገለመለን እታ ኤርትራ ምህላዋ ከምኡ ስለ ዝደሊ ብከምኡ ሒዝዋ ስለ ዘሎ፣ እቲ ሓድነት እውን እቲ ናይ ምክፍፋል ኣብዚ ደንበ ተቃውሞ ዝረኣናዮ ዝሓለፈ ዓመታት ሓያል ኤርትራ ዝብትን ኣብዚ እውን ክጥቀስ ዝፀንሐ ዓይነት ፍልልያትና ዝብል ታሽሙ ንዕኡ እውን ስለ ዘየፍቅድ፣ እታ ኤርትራ ከም ዘላ ፀኒሓ እያ። ስለዚ ብዙሕ ኣይናቆትን እዩ፣ ክዕረቕ ይኽእል እዩ እዚ ሓሳባት እዚ። እንድሕር ዕሙቕ ኣቢልካ እንታይ እዩ ዝብል ዘሎ እቲ ሰብ ናብ ዝብል ኬድካ፣ እዚ ግን መደገፍታ ነቲ ሓሳባት እዩ። እቲ ቀንዲ ሽግር ኮይኑ ዝስምዓኒ ኣነ ኣብ ኤርትራ ዲክተተርሺፕ ኣሎ፣ ኣብ ውሽጥን ኣብ ደገን። ፍሉይ ሓሳባት ኣይፃወርን እዩ። እዚ ምስ በዓል ጥልያን ዝተኣታተወ ድዩ፣ ኣብ ገድሊ ዘእተውዎ ናይ ገድሊ ባህሪ ድዩ፣ ገለ ክፍተሽ ዘለዎ እዩ። ምክንያቱ ምስቲ ሕጊ እንዳባ ንብሎ ታሪክ ናይ ኤርትራ ገለመለ ዝሳነ ይመስለኒ። ግን ነዚ ደንበ ተቃውሞ ብሕልፊ ዓትዒቱ ከይንቀሳቐስ ካብ ዝኣሰሮ ነገር ኢለ ዝሓስብ ኣነ እዚ ፍሉይ ሓሳባት ዘይምፍቃድ ኣብ ክሊ ኤርትራውነት ኣብታ 99.8 ህዝቢ ኤርትራ ዘድመፀላ ኤርትራ ትበሃል ክሳብ ዝኾነ ዝተፈላለየ ሓሳባት ብነፃ ክትካትዓሉን ክትዛረበሉን ዘይምፍቃድ። ሕሉፍ ሓሊፉ ንዓኣ ዘፍርስ ደንበ ተቃውሞ ተባሂሉ ትእከብ ወይ ትኣምነሉ ህዝቢ ክስዕቦ ዘይክእል፣ ህዝቢ ዘይሰዓበና ከዓ ትብል። ስለዚ እንታይ እየ ዝብል፣ ሓደ እቲ ዲክታተርሽፕ ኣብ ኩሉ እዩ ዘሎ። ብናፅነት ኣይፍቅድን እዩ ሓሳባት፣ የጠምቕ። እንድሕር ገለ ኢልካ ገለ የጠምቕ። እዚ እቲ ቀንዲ ታሽሙ ሽግር ኮይኑ ስምዓኒ። እቲ ካልኣይ እታ ኤርትራ ትበሃል፣ እቲ ታሪክ እሞ ደሓን ንግደፎ፣ ኣትሊስት ግን ካብ 93 እታ ረፈረንደም ህዝቢ ኤርትራ ዝኣመነላ ኤርትራ ነዚኣ ዘይኣምን ማንዴት የብሉን ክቃለስ ንኤርትራ ኢልና ዘይምውሳንና መትሓዚ ዝተሳእኖ ይመስለኒ። እቲ ካልእ ዝበሃል ዝነበረ ንፁር ሓሳባት ጌርካ ንህዝቢ ክታሽሙ ክትገብሮ ዘይምኽኣል ገለገለ ዝብል ተወሳኺ ኮይኑ፣ ዳሕራይ ዜሮ ሳም ጌም ዝበሃል ኣብ ኣእምሮና ሓደ ታሽሙ ኣጥሪና ኣለና። ምስ ሰባት ሲ ክንቀራረብ ዘይምኽኣል፣ ዋላ እቲኦም ምስ ስርዓት ዝድግፉ ይኹኑ እቶም ኣፅቂጦም ዘለዉ ንራኸበሉ መገዲ ዘይምድላይ፣ ክንስዕር ጥራይ፣ ነቲ ሓደ ስዒርና ክንወፅእ። ምክንያቱ እቲ ከዓ ተመሊሱ ፅባሕ ንኮ ክስዕረና ክሰርሕ እዩ። ኣብ ናይ ሓድነት ለውጢ ከነምፅእ ብትብዓት ማለት፣ እዚ ማለት ሳከም ምግባር ናብቲ ታሽሙ ናብቲ ስርዓት ታሽሙ ማለት ዘይኮነስ፣ ግን ብሓደ ከመይ ጌርካ ትሰርሕ ኣይነስተባህልን። ካብቲ ሽግር ኮይኑ ዝስማዓኒ። ካልእ ንዓቕሚ ዘለዎ ሰብ ንቕድሚት ዘይምምፃእ። ኩሉ ግዜ ብቐዳይ ዝዝክራ፣ ነፍሱ ይምሓር ተስፋልደት ኣለም መሓረና፣ ቅድሚ ክንደይ ዓመታት ከምኡ ዝበለና ሕጂ ደጋጊሙ ይዝከረኒ። ክእለት ዘለዎ ሰብ፣ ዓቕሚ ዘለዎ ሰብ እዚ እዩ ክመርሕ ዝኽእል ኢልና ብትብዓት ዘይምዝራብ፣ ስቕ ኢልና ነቲ ፖለቲካ ሲ ስጋይ ዝኽጋኻ ወይ ከዓ ከምዚ ብምፍርራሕ ታሽሙ ምግባር እውን፣ እዚ እውን ዝሃሰየ ኮይኑ ይስማዓኒ። እዚታት ክእረም ዘለዎ ኮይኑ ይስማዓኒ። የቐንየለይ። Well, ፀጋይ ገለ ክትብል ትደሊ? ኖ፣ ፅቡቅ መምርሒ እዩ። ኦኬ ነብሎ። Alright, alright. Well, ገለገለ ካብተን ዝጠቐስካየን ኣብቲ ኣነ ዝህበን ነበርኩ ኮመንት ቁሩብ ዝምልከታ መስለኒ። ሕጂ ኢሳያስ ሲ ንልዕላውነት ናይ ኤርትራ ተኸላኺሉ እዩ። ሕጂ ኮንዲሽናል ኢለ ኣነ ኤርትራ ክትጠፍእ ኣይደልያን እዩ። ስለምንታይ? መጣልዒቱ ስለ ዝኾነት። ኣነ ብኸምዚ እየ ዝርድኦ። ኣነ ሕጂ እሱ ካብ ሃገራዊ ረብሓ ተበጊሱ እንድሕር ኮይኑ ዝገብሮ ዘሎ እዚ ኣይመባኣሰናን ነይሩ። ኣነ ተመክሮይ ኣብ ተጋድሎ ሓርነት ኤርትራ እዩ፣ ግን ኢሳያስ ገለ ነገር ሂቡና ነይሩ ተዝኸውን ደገፍናዮ ነይርና በሃላይ ኩላትና። ንክንድግፎ ዘኽእለና ነገራት ተዝህበና ኣብ ውሽጢ ኤርትራ ማለት እዩ። ሕጂ እታ ንዓይ ኩሉ ግዜ ፓዝል ትገብረኒ እንታይ እያ? ኣዳም ስሚዝ ኣብ ዌልዝ ኦፍ ኔሽንስ እንታይ ይብል? ጥዕና ናይ ሓንቲ ሃገር ክልተ ነገራት እየን መምዘኒነን ይብል። ሓደ ፖፑሌሽን ናይታ ሃገር እንዳዓበየ ይኸይድ ኣሎ ዶ የለን? እታ ካልኣይቲ ነጥቢ ከዓ መነባብሮ ናይ ህዝቢ እንዳተመሓየሸ ይኸይድ ኣሎ ዶ የለን? I strongly believe ማለት ቀደም ተፃሕፈ እዩ፣ ግን still true። ሕጂ ኤርትራ በዘን ክልተ ነገራት እዚአን እንድሕር ክንመዝና ኮይንና፣ ህዝባ እንዳንቆልቆለ ፀጋታታ ወይ እውን እቲ ቁጠባዊ ዓቕምታታ እንዳደኸመ ይኸይድ ኣሎ። ሕጂ እታ ልዕላውነት ትበሃል ሲ ከምዚ ወታደራዊ ዓቕምኻ ተዳኺሙ ፀላኢ መፂኡ ደገ ወሪሩ ድጎብጠካ እንተኮይኑ ብከምዚ ጥራሕ ከም ትጠፍእ ጌርና ንሪኣ እንድሕር ኣሊና ንጋገ ኣለና ዝብል እምነት ኣለና። ንምንታይ ንባዕሉ እቲ ተደጋጊሙ ኣብ ውግእ ምእታው፣ ብዙሕ ግዜ ካብ ውግእ ብድሓን ክትሰናበት ትኽእል ኢኻ፣ ግን ብድሓን ዘይትሰናበተሉ ግዜ ክህሉ ይኽእል እዩ። ዋላ ብድሓን ተወፃእካ ካብ ሓደ ውግእ ከማንሲ እንድሕር እቲ ድሓን ምውፃእካ ከቢድ ክሳራታት ትኸፍለሉ ኮንካ ውዒሉ ሓዲሩ ቀታሊኻ እዩ። እዚ ሓደጋ ዘለና ሓደ። ካልኣይ ቁጠባ ናይ ሃገርና ምድኻሙ፣ ትሕተ ቅርፃ ምፍራሱ፣ ስደት ምብዝሑ፣ ኣብቲ ዲክቴተርሽፕ ምህላው እኳ ተሰማሚዕካ ኣለኻ መስለኒ። ሕጂ ኣነ እዚ ንባዕሉ ኣንፃር ልዕላውነት ናይ ኤርትራ እዩ በሃላይ እየ ኣነ። ውዒሉ ሓዲሩ ናብ ውድቀትና እዩ ክመርሕ። እንድሕር ቁጠባኻ ደልዲሉ ህዝብኻ እንድሕር ደይተማሂሩ ሃገር ክትከላኸል ነብሳ ከማን ኣይትኽእልን እያ። ኣነ ምናልባት ሚሊታሪሊ ድሕሪ ነፃነት ምምፅኡ ኣብ መንጎ ኤርትራን ኢትዮጵያን ምናልባት ሚሊታሪ ሱፐሪዮሪቲ ነይርዋ ክኸውን ይኽእል ኤርትራ። እሱ ጥራሕ ዘይኮነ ሞራል ሱፐሪዮሪቲ ከማን ነይርና፣ ተዋጊእና፣ ተሰዊእና፣ ነፃነትና ኣምፂእና፣ ክብሪ ነይሩና። ኣነ ዋላ እዛ ክብሪ እዚኣ ከማን ኣጥፊእዋ ኢሳያስ። ሕጂ ብምንታይ ንፍለጥ? ብዘረግቲ፣ ብፀየቕቲ፣ ብህውከተኛታት and all that. So ሕጂ ኣብዚታት ክንሪኦ ክንክእል ኣለና። እቲ ልዕላውነት ከማን ኣነ unless it's a healthy society, eventually collapse ክገብር ከም ዝኽእል ክንዝንግዕ የብልና። ዲኬይን ማለት ኩሉ ግዜ ኣለዎ። ኩለን ሃገራት ምብኽባኽ የጋጥመን እዩ፣ ግን ከመይ ኢንተርቪን ትገብር ነቲ ኢንስቲቱሽንስ ትሐድሶ፣ ከመይ እቲ ፓርቲሲፔሽን ናይ ሶሻል ፎርስስ እንዳግፋሕካዮ ትኸይድ። እዚ እንድሕር ዘይሃልዩ eventually the decay continues, collapse ከዓ ዘይተርፍ ነገር እዩ። ኣነ ሕጂ ነቲ ሳምሶን ዘቕረብካዮ ርእይቶታት ኣይኮንኩም ብቐጥታ ክቃወም ዝብገስ ዘለኹ። ገለ ካብቲ ዝበልካዮ ሓቂ ክኾነልና እንተኽኢሉ ኣይጸልእን እየ። ኣነ ግን እቲ ንውድቀትና ከምፅእ ዝኽእል ኣንጻር ልዕላውነትና ምሕላው ዝኸይድ ዘሎ ነገራት ከማን ኣዝዩ ዘተሓሳስብ ጥራሕ ዘይኮነሲ ሪያል ጭቡጥ ነገር ምዃኑ ክንዝንግዕ የብልናን በሃላይ እየ። ድሕሪ ጎይታኦም ኢድካ ሓፍ ኣቢልካ ኣለኻ። እወ፣ ዝቕድሙኒ መሰለኒ እንት ክብሎ ዝሓሰብኩ እምበር። ክንደኦም ዋይዝ ኮይነ ከዓ የምስል ስለ ዝኾነ ደሓን ክሓልፋ። ባይ ዘ ወይ፣ ሕጂ እውን ክትብላ ጸኒሕካ ነዚ ሳምሶን ዝበሃል የኽብሮ። ዘኽብሮ ከዓ ፍልልይ ናይ ርእይቶ እንከለዎ ምሳና ምምሳዩ። ንሕና እውን ሓደ ርእይቶና ማለት ኣይኮነን፣ ግን ከዓ ብፍላይ እታ ኢሳያስ ከም ኩሎም ዲክቴተርስ ዲክቴተር ጥራይ ምዃኑ ምግላጹ ሂዩጅ ፍልልይ ኣለኒ ኣብዚ ኣነ ንኣብነት። ከምኡ እውን ዳዊት መንሽን ጌርካዮ። ኦፍ ኮርስ ንኤርትራ ይደልያ መጣልዒቱ ስለ ዝኾነት፣ ግን ኤርትራ ክትድሕን ከም ሃገር ከም ዘይደሊ፣ ከም ሃገር ጠጠው ክትብል ከም ዘይደሊ፣ ከይትነው ሓንቲ ዝሓሰብኩ ካልእ ከይኮነን እምበር፣ እንግሊዛውያን ሲ ነዛ ከም ኤርትራ ብገዛእ ርእሳ ጠጠው ክትብል ኣይትኽእልን እያ ንኽብሉ ሲ፣ ኩሉ እቲ ንብረታት ዝሰርሕ ዝነበረ ጥልያን ዝገበሮ ወሲዶሞ። ኢሳያስ ከዓ ንኣ ገይሩ። ኢሳያስ made us to feel we are worthless ከም ሃገር። ሕጂ ክከላኸል ኣይክእል፣ ኣይበቅዕ፣ ተኸላኻሊ ክበቅዕ ኣይበቅዕ። ከም ካልኦት ዲክቴተርስ ከዓ ጽርግያ ከነዕሪ ዘይፈቕደልና፣ ገዛና ክንልቕልቕ ዘይፈቕደልና፣ ማይ ክንሰቲ ኣብ ርእሲ ከተማ ዘይፈቕደልና ስርዓት ዲክቴተር ኢልካ ጥራይ ትሓልፎ የገርም እዩ። እዚኣ ሓንቲ። ግን ከዓ ኣብቲ ቀንዲ ኣርእስትና ናይ ሎም ምሸት፣ thank you ጸጋይ፣ you opened the gate ማለት እዩ ነቲ ዲስካሽን። የቐንየለይ ከዓ እታ ኩሉ ሰዓት ዝደግማ ምድጋምካ፣ እንድሕሪ ዘይተወዲቡ ሰብ እንተተወዲቡ ጥራይ ክስዕር ዝኽእል፣ እንተዘይኮነ ከምዘን ኣጣሊና ኩልና ፋሕ ፋሕ። ሕጂ ብኸመይ ንውደብ? ኮርስ ABCD ንዓኻትኩም ዝመሃር ነገር ኣይኮነን፣ ግን ጠፊኡና ኣሎ። ዝጠፍኣና ከዓ ነቶም ተወዲብና ዝጸናሕና ኢሳያስ ስዒሩና ነዚ ኩሉ መንእሰይ እዚኣቶም ኣቢልዎ እዩ። ኣብዚ ከማን ኣለኹም ፍርቅኹም ከምኣ ትደግሙዋ ነዘን ውድባት ቅድም ዝነበራ ዘይትቐርብወን። ካልእ ሓድሽ ውደባ ክብገስ እንከሎ ከዓ ነቲ ቀዳማይ ኣብ ቃልሲ ጡብ ኣብ ርእሲ ጡብ እናወሰኽካ እምበር ሓድሽ ፍረሽ ጀሚርካ ነቲ ካልእ እናኸሓድካ ኣይትኸይድን ኢኻ ነዊሕ። ካልእ ግን ሓደ ኣብ ዘይንቡር ዘለና ንቃልሲ ክንሪኦ ከለና ሲ ኣብ ዘይንቡር ኩነታት ከም ዘለና ንርስዕ ኢና። ኣብ ዓድና ኣይኮናን። ሕጂ ሓንሳእ ንርስዖ እሞ ምስቲ ኣብ ዓዶም ኮይኖም ዝገብርዎ ቃልስታት ካልኦት ኣረኣኢና we are doing ናቲንግ፣ ዚሮ ኢና ንብል። ኣነ እዚኣ ዘይትርድኣኒ፣ እንተ ደኣ ቃልሲ እናተደራረበ ካብ ወለዶ ናብ ወለዶ ከዓ እናቐፀለ ዝኸይድ እንተ ደኣ ኮይኑ፣ ኣነ ስለ ዘይርኤኽዋ እንታይ ትገብረና? ዚሮ ኢና። ኦፍኮርስ ክንድቲ ሕሰብ ኣብ ህዝብና ዝወረዶ ክንድኡ ተጠራኒፍካ ለውጢ ከተምፅእ ምኽያድ ዘይደልዮ ሰብ የለን። ግን ከዓ where were we? ትማሊ ቅድሚ 10 ዓመት ኣበይ ነርና? 1000 ዶ ንኣክል ነርና ኢና? ብሓባር ክንሰርሕ ከ? እቲ ኩሉ ዝተጠቕሰ ምኽንያታት ገሊኡ ሓቂ እዩ፣ ገሊኡ ከዓ ዝስምዓና እዩ። ሃሰስ ክንብል ኢልና መንሽን ንገብሮ እዩ። ሃሰስ ምባል ከዓ ቅኑዕ እዩ። ሕጂ እታ ሓድነት ናይ ህዝቢ ኮመን ኣለሃና፣ ሓድነት ናይቲ ህዝቢ ፋሕፋሕ ከይብል ንሓስብ ዝበላ ሳምሶን ሓወይ ኣይቅንዕትን እያ። ክንደይ ካብ ህዝቢ ኩናማ ኣብ ኤርትራ ኮን ይህሉ? ክንደይ ካብ ህዝቢ ዓፋር ኮን ኣብ ኤርትራ ይህሉ? ምስቲ ቀደም ዝፈልጦ ኣነ። ክንደይ ካብ ህዝብና እዩ ኸ ናብ ስደት ፋሕ ዝብል ዘሎ? እሞ ከዓ የላግፀሉ፣ ይስሕቀሉ ከማን፣ ኖት ፋሕ ኢሉኒ ይብል። ሕጂ ኮመን ሓደ ኣይኮንናን፣ ንሱ ፋሕ ክትብል ኣይደልያን እዩ ትብል ኣይሰማምዓላን እየ። ንዝወፀ ጓሓፍ እዩ ዝብሎ፣ ክመልሶ ኣይኮነን ዝፅዕር። ፋሕ ከዓ ከመይ ድያ ትመፅእ? እንድሕሪ ናብ ስደት ገፁ ጥራይ ዝኸይድ፣ 20 ዓመት 30 ዓመት ናብ ስደት ጥራይ እንተኸይዱ ህዝቢ፣ ዝተረፈ ከዓ እግሩ ከልዕል ዘይክእል ጥራይ እንተ ደኣ ኮይኑ ፋሕ ኢላ እንድያ ማለት ዘይኮነትን። እምበኣር ሕጂ ክጥርንፋ፣ ሓደ ዲቫይድ ኤንድ ሩል ተጠቒሙልና እዩ። We are still divided። እቲ ስርዓት ዝገብሮ፣ ሕጂ ነቲ ስርዓት ትንእዶ ዘለኻ ስለ ዝመስል ንኣብዮ እምበር ሓያል እዩ። ኣብ ውሽጢ ገዛና ምስ ኣንስትና ገዛና ከይተረፈ እዩ ዝኣትወና ፀኒሑ፣ ቁሩብ ዝኾነ ሕጂ ትሓይሽ እምበር። ነዚ ሓይሊ እዚ ከዓ ተጠርኒፍና ተወዲብና ከማን እንተኽኢልናዮ ትረፍዶ በበይንና ብእግሪ ያዕቑባይ ፋሕ ኢልና። ብእግሪ ያዕቑባይ ትብል ኣደ። ሕጂ ቃንዛና ሓደ ድዩ ትብል ሕቶ፣ በበይኑ እዩ፣ ሓደ ኸኣ እዩ። ሓደ ዘግብሮ ከም ሰብ ይንኣስ ይዕበ ክብደል ስለ ንርኢ ዘለና፣ ዝተኣስረ ዘይፍታሕ፣ ፍርዲ ዘይረክብ፣ ዝተሰደ ክነዓቕ፣ ኣብ ፈቐድኡ ክድርበ ንርኢ ስለ ዘለና ቃንዛና ሓደ እዩ ንብል። ግን ከዓ ብዝተፈላለየ እዋን ስለ ዝኾነ ዝረኸበና በበይኑ እዩ ቃንዛና ከዓ። ዲቫይድ ኤንድ ሩል ተጠቒሙ ነቲኦም ክበልዖም እንከሎ ነቲኦም ሓቒፍዎም እዩ። ዋላ ነዘን ቤተክርስትያናት ከማን በበይነን ይትረፍዶ ንሕብረተሰብ ኣስላማይ፣ ክስታናይ፣ መታሕት ከበሳ ገለ እዚ ግደፎ በበይኑ እናረኸበ በሊዕዎ። ሕጂ ከዓ በበይንና እዩ ዝረኽበና ኣብዚ ውደባ፣ ሕጂ ብሓባር ክንሰርሕ ግን ትሕት ንብል ንንቀሳቐስ ስለ ዘለና ኣኺሉና ድዩ ዘስምዕ ክኸውን የብሉን እምበር ክቕልጥፈልና ክንቃለስ ክንደፍእ ከምኡ ኢልና ከዓ ኣወንታዊ። ሕጂ ኣብ መንጎ ክልቲኡ ተቐርቂረ ኣለኹ። We are not disastrously not doing nothing because ኣብዚ ደንበ ተቃውሞ ገሊኡ እኳ በዓል ህግደፍ እዩ ዝገብሮ እዩ ዝብል፣ ግን እዚ ደንበ ተቃውሞ ይጸሉ ስለ ዝኾነ እዚ ዘይብልዎ ካብቲ ስርዓት ናብዚ ደንበ ተቃውሞ ገጹ ይመጽእ ኣሎ። እዚ ደንበ ተቃውሞ እናሰፍሐ ይኸይድ። እቲ ህዝቢ እንተ ደኣ ነዚ ደንበ ተቃውሞ ምድጋፉ እናረጋገጸ ኸይዱ ንጥርነፍ ኣለና። ኣብ ክልቲኡ እንተ ደኣ ዋላ ምሳና ኣብዚ እንከለኻ ሃፍ ሃርትድሊ ተኸላኸሊ ናይ ሃገር ጌርካ፣ ቢኮዝ ኣነ ንህዝባዊ ግንባር ስለ ዝተንከፍኳ ወይ ንስኻ ንጀብሃ ስለ ዝተንከፍካያ እንድሕሪ ዲቫይድ ንኸውን ኣሊና ነቲ ስርዓት ዘይቀበጽናዮ መልክዕ እዩ ዘርኢ። ስለዚ ንቕሓትና እናደለበ ክኸይድ በዚ ክንሓልፍ ከዓ ግዲ ስለ ዝኾነ ኣቱም ሰብ 1961 ብረታዊ ቃልሲ ጀሚሩ፣ 1970 ወይ 1960፣ ሶሪ፣ 1965 68 ሰብ ተስፋ ክትቆርፅ ነይርዋ እኮ። 5 ዓመት 10 ዓመት ሓንቲ ከይገበርና እናበለት። ሕጂ ኣብቲ ፊዚካል ነገር ክንዚ ወታደር ቀቲልና ክንዚ ገለ ስለ ዝረአ እምበር we are doing something, change is taking place, but ክንድቲ ክቕልጥፎ ዝግብኦ ኣይቀልጠፈን ቢኮዝ ዚሮ ኢና ፀኒሕና። ወዲአ ኣለኹ። Thank you. Thank you ጎይቶም። ጸጋይ፣ እንደገና እንድሕር ክትዛረብ ደሊኻ just let me know። ደሓን ክዛረብ ትደልየ ክብል እየ፣ ናይ ጎይትኦም ደኣ እንታይ ወጾ። ራይ። ምቕጻል፣ እስማዒል፣ ኢድካ ሓፍ ኣቢልካ ኣለኻ። እወ፣ እወ፣ ኣንተ ወይ እውን ኢለ ነይረ፣ ድሕሪ እታ ሕቶ ኣብ ርእይቶታት እንተሎ ምለስ ኢለ ነይረ። ሕጂ ኮፍ ኢለ ክሰምዕ ኣምስየ። ያኒ እቲ ንገብሮ ዘለና ሲ ክትጥመቶ እንከለኻ ሲ እቲ ክትዕ ናትና ሲ ናብ ሴማቲክ ዲስካሽን እዩ ዝኸይድ። ያኒ ማለት ሲ ኩላና እቲ ከምቲ ማይንድሴት ናትና ፕራዮሪቲስ ኣቐሚጥና ዘለና ብኡ መሰረት ኮመንት ንገብር ማለት እዩ። ያኒ ኣብ ቴማታት ይልወጥ እቲ ዝተባህለ ወይ ከዓ እቲ ዝቐረበ ፕረዘንቴሽን ካብኡ ውፅእ ይብል። ያኒ ኣነ ከም ስምዒተ እየ ዝዛረብ ዘለኹ። ያኒ ሕጂ ኣነ I wanted to build on what ዶክተር ገብረ said። ያኒ ምናልባት እቲ ኣነ ከም ሕቶ ቀሪበሉ ዝነበርኩ ንጸጋይ ብዛዕባ እታ ናይ ኣሪስቶትል ጥቕሲ ምቕማጡ ማለት the whole and the sum total of its parts ዝብል ጉዳይ፣ ያኒ ማለት ምሉእነት ሓደ ምሉእ ነገር ኒ ኣካላቱ ተደሚሮም ሲ ክንድኡ ይክኾኑን እዮም ዝብል፣ I don't know፣ ንዓ ፒክ ገይሩ መሲሉና ኣነ እቲ ክዛረቦ ዘምሰ ዶክተር ገብረ። ያኒ እሱ ኸዓ እንታይ እዩ፣ እታ ሆል ዘላ እታ ኤንቲቲ እያ፣ ኔሽን ስቴት ትበሃል። ብኩላና ንፈልጦ ኣገባብ ዝተመስረተት እያ እታ ሆል። ያኒ እታ ከተገድሰና ዘላ ወይ ከዓኒ ልዕሊ ኩሉ ነገራት ሲ ርኢና ብዛዕባ ክዛረብ ዝግባኣና እታ ኤርትራ እያ። ያኒ ኤርትራ is bigger than its parts። ያኒ its parts ማለት እንታይ ማለት እዩ? ያኒ ህዝብን እቲ መሬትን ክንደይ ኮምፖነንትስ ኣለዋ ኣብታ ኤርትራ። ያኒ ስለዚ እቲ ዘሎ እንታይ እዩ? እዚ ኤንቲቲ እዚ ሳብ ኤንቲቲስ እዩ ተለዊጡ። ሱፕራ ኤንቲቲ ትበሃል እታ ሆል እያ፣ ያኒ እታ ኤርትራ እያ ማለት እያ። ሕጂ በቃ ኣነ እቲ ኣብኡ ቢልድ ክገብር፣ ኣብቲ ዶክተር ገብረ ዝበሎ ቢልድ ክገብር ዝኾኑ፣ maybe እቲ ሽግር ዝገጥመና ዘሎ እቲ ፓርት ያኒ መተካእታ ናይታ ሆል ያኒ ክኸውን ዝደሊ ዘሎ ይመስል። ያኒ ማለት ታሪክ ከዓ እንድሕር ርኢና at least ሲ on slogan basis፣ ያኒ ብጭርሖ እንድሕር ርኢናዮ፣ እንድሕር ደኣ ኣብ ሓደ መድረክ ናይዚ መድረክ ናይ ታሪክና ማለት ናይ ጀብሃ ይኹን ናይ ህዝባዊ ግንባር ይኹን ናይ ቅዋት ይኹን ናይ ዝኾነ ታሪክና እንድዩ፣ ከም ታሪክና ኢና ንቕበሎ። እንድሕር ደኣ ኣብ ሓደ መድረክ ሓቲ ስሎጋን ህዝባዊ ግንባር ማለት ህዝቢ ማለት እዩ ዝብል ጭርሖ እንድሕር ደኣ ሒዝካ እንታይ ማለት እዩ? ያኒ ህዝባዊ ግንባር ፓርት ናይ ኤርትራ እዩ፣ ያኒ part of the whole እዩ። ያኒ some፣ ያኒ he should be less than the whole። ያኒ ዋላ እውን እቲ ሳም ቶታል ኣብኡ ዶሚኔሽን ይሃልዎ ብዘየገድስ እቲ ፓርቲ ያኒ ዘይሩ ዘይሩ ላኪን እቲ ምዕባለ ዘረኣየና እንታይ እዩ? ህዝባዊ ግንባር replaced the whole። ያኒ ዘይሩ ዘይሩ ሕጂ ዳሕራይ ከዓ እንታይ እናኾነ መፂኡ? ኢሳያስ፣ ህዝባዊ ግንባር ማለት ኢሳያስ ማለት እዩ። ኢሳያስ ማለት ከዓ ኢሳያስ ማለት እዩ። ሓደ ሰብ ያኒ which is ከነጨራሹ ናኒ ኤንቲቲ ኣብቲ ሆልን ፓርትስን ኣንድ ሆልን እንድሕር ተወዳድሮ ኮንካ he's an individual፣ ያኒ he's an individual። ስለዚ እታ ሽሙ ሕጂ ኮይና ማለት እዩ። ያኒ the party is trying to supplant the whole። ያኒ ሕጂ ሽግር ዘሎ ኣብዚ እዩ እቲ ኣነ ዝርዳእኒ። ያኒ እቲ ሽግር ኣብዚ እዩ እቲ ሰብ ክዛረበሉን እዩ ጽቡቅ ገይሩ ብዓሚቑ ተረዲኡ እንታይ እዩ። እዚ ከዓ ኣብዚ ከዓ እቲ ስራሕ ናይቲ ታሽሙ ይኮነን። ያኒ ማለት ሲ ጎይትኦም ይብል ነይሩ ብዛዕባ ኩናማ፣ ብዛዕባ ደንገል፣ ብዛዕባ ገለ። እዚኣቶም እቶም ፓርቲስ እዮም ያኒ፣ እቶም ፓርቲስ እዮም ያኒ። ህዝቢ ናይ ህግደፍ ኤርትራ ግን ነዚኣቶም ኣብ ምንታይ ለዊጥዋ ኣሎ? ኣብ ክንዲ ተደሚሮም ሲ ሆል ክገብሩ ዝኾኑ ሲ ዛቱ ህላዊኦም ዛቱ ንገዛ ርእሱ ኣብ ዳውት እትይዎ ይረኣይ ኣሎ ማለት እዩ። ሕጂ ካብዚ ኩሉ ክውፅእ እንድሕሪ ኮይኑ፣ ያኒ እቲ ኮምፖነንትስ እንድሕሪ ደኣ ናይ ብሓቂ ውዳቤ ክኸውን ኮይኑ፣ ውዳቤ ያኒ ሱፐር ውዳቤ እየ ዝዛረብ ዘለኹ፣ ስናት ያኒ ፖለቲካል ዋላ ናይ ገለ ውዳቤ እዚ ንሕና ኮንቨንሽናል እንጥቀመሉ ዘይኮነ ሲ ውዳቤ ናይ ሃገር ማለት፣ ውዳቤ ናይ ሃገር ማለት ሲ ሓደ ኢንስቲቱሽንስ ትመሓደር ሃገር ምውዳብ ማለት እዩ። ያኒ ናብኡ ክትበፅሕ እንተኮይንካ ያኒ ክሕግዙዋ ዝኽእሉ ዜርና ዜርና እቲ enlightened segment of the society፣ ከምዚ ናይ ሕብረተሰብ ንቑሕ ዝኾነ ወይ ከዓ ንክእለት ዘሎ ብዝተፈላለየ ኣገባባት፣ ያኒ ብኢንተርፕረኒየር ናይ ንግዲ ድዩ ዋላ ናይ ትምህርቲ ድዩ ዋላ ናይ ጥበብ ድዩ ዋላ ናይ ኣርቲፋክት ድዩ፣ ብዝኾነ ኣብዚ ከድምዕ ዝኽእል እኩብ ድምር እዩ እቲ ኤሊት ዝበሃል ያኒ። ስለዚ እዚ ናይዚ ክሬም፣ እዚ ክሬም እዚ እንድሕሪ ደኣ ነታ ሆል ተቐቢሉ፣ ነታ ሆል ተቐቢሉ ንዓኣ ክውድብ እንድሕሪ ዘይክኢሉ፣ እንታይ እዩ ዝኸውን ዘሎ? ያኒ ኣብቲ ኢንክሌቭስ ናቱ፣ ኣብቲ ያኒ ሳምቶታል ናቶም ሲ ያኒ እቲ ሙሉእ ክገብሮ ኣይክእሉን እዮም ዝተባህለ ፍልስፍና ናይ ኣሪስቶትል ኣብኡ እዮም ዝወሓጡ ዘሎ። ተመሊሶም ኣብኡ ሸታሕ እንድሕር ዝብሉ ኮይኖም፣ ንኣብነት ሓደ ተማሂሩ ዋላ PhD ድዩ ዋላ ገለታት ድዩ ዋላታት ገለታት ገይሩ ድሕሪ እቲ ማይንድሰት ናቱ ኮይኑ ፕሮቪንሽያል እንድሕሪ ኮይኑ ናይታ ዝበቆለላኒ ዝዓበየላኒ ናይ ቁሸታዊ ማይንድሰት እንድሕር ደኣ ሃልይዎ ኣነ ኣብኡ ክሕግዝ ኣይኽእልን እዩ። እቲ ዝድለ ዘሎ እቲ ሃገር ክውደብ እንተኮይኑ እዚ ሶሻል ካልቸራል ዲቫይድስ it has to be fault lines should be thinning፣ ያኒ እናላሕለሐ እና እንታሽሙ ክኸይድ ዘለዎ እምበሪ እናደንፍዐ ክኸይድ የብሉን። ያኒ እዚ ዝመፃናዮ ታሪክና ላኪን ኣብዚ ኢና ከነድምዕ ዘይከኣልና፣ ያኒ ኣብዚ ኢና ከነድምዕ ዘይከኣልና። ያኒ ኣትሊስት ኣብዚ 30 ዓመት ታሽሙ ኣብነት ሓደ እዚ ናይ ሓደ ሓውና ዝዛረብ ነይሩ 93 ሬፈረንደም ሲ ከም ሓደ ናይ መለወጢ እንታይ ክኸውን ይኽእል ናይ that was simply ንኣውትሳይድ ያኒ ቦርደርስ ናትካ ሲ ሓደ ሃገር ኮንካ ከም ዘለካ ዓለም ከለልየካ እዩ ተገይሩ እምበር እዩ ሃገር ንክውደብ ወይ ከዓ ካብኡ ክቕፅል ነይርዎ። ያኒ ካልእ ብዙሕ ሬፈረንዳማት ክኸየድ ነይርዎ። እዚ ያኒ ሱፐር ውዳቤ ንብሎ ዘለና ጉዳይ መታን ክካየድ ካይካይድ እሞ ናብቲ ሃገርነት መታን ክምዕብል እሞ እቲ ሶሻል ዲቫይድስ ፎልት ላይንስ እናፀበበ እናተኮይነ ክኸይድ ንሱ ከዓኒ ሶሶ ኢኮኖሚክ ፕሮግረስ፣ ሶሶ ኢኮኖሚክ ፕላን፣ ሶሶ ኢኮኖሚክ ገለ ኢንስቲቱሽንስ ዝምራሕ ዝኩሉ የድልየካ ማለት እዩ። ኣብዚ ኢኻ ክትኣቱ ዝነበረካ ያኒ። ስለዚ the problem is the elite ኣብኡ ክበፅሕ ኣይከኣልን፣ ስቲል ኣብኡ ክበፅሕ ኣይከኣልን። ያኒ እቲ ኤሊት እዩ እቲ ሊደርሺፕ ወይ ከዓ ጋይዳንስ፣ ኣትሊስት ያኒ ጋይዳንስ ብዝኾነ ይኹን ጋይዳንስ ያኒ ብዝኾነ ይኹን ብፕሮፌሽናል ሌቨል ድዩ ብዝኾነ ይኹን ሌቨል ድዩ እቲ ኤሊት ናይ በቢ ሸነኻቱ ያኒ ከድምዕ እንተኮይኑ እኩብ ድምር ናይ እዚ ነቲ ሶሳይቲ ከኣልዮን ናብ ቁኑዕ መገዲ ክመርሖ ዝኽእል ዝመስለኒ ያኒ። ስለዚ ኣይ ዊሽ ያኒ ኣብዚኣ እንተኣሽሙ ክንገብር ሓደ ኤግዛምፕል ክበኩም እየ። ያኒ እዚ ፀጋይ ዝዛረበሉ ዝነበረ ሕጂ ያኒ ሓደ ንኣብነት ኣብ ሓደ ያኒ Arabic speaking, Arabic medium of communication dominated room the same material ቀሪቡ እንተዝነብር ኣብኡ ትረኽቦ ሪኣክሽንን ኮመንትስን ኣብዚ ንሕና ንዛረበሉ ዘምሰናንሲ I'm sure በበይኑ እዩ ክኸውን። ምክንያቱ the mindsets are not the same, the medium of communication is not the same, unified ዝኾነ እንተኣሽሙ የብልናን። ዳርጋ ከማን secluded political set up፣ mind set ups እዩ ዘሎ ኮይኑ ዘሎ። ኣብዚ 30 ዓመት ተፈጢሩ ዘሎ ፋሕ ጭንግራሕ ኢልና ንፅውዖ ከምኡ ኮይኑ ዘሎ ዝኾኖ። ስለዚ እዚ እቲ ሽግራት ይበሃላ እየ ኣነ። ስለዚ I wish ኣነ ዓቕሚ እንተዝህልወኒ ምገበርኩዋ ነይረ፣ ግን I recommend ዶክተር ገብረ እዛ ዝብላ ዘሎ ብዙሕ ግዜ ሎሚ ካልኣይ መዓልቲ ወይ ሳልሳይ መዓልቲ ዝሰምዖ ዘለኹ way of his thinking፣ ያኒ እቲ ጉዳይ ሃገርን እቲ ናይ ሃገር ኣቂሙ ዘሎን ጉዳያትን ኣሶሲየት ዝገብር መስለኒ ኣነ፣ እንተዘይተጋግየ ንሱ ክእርመኒ ይኽእል እዩ ዝሰምዓኒ እንድሕር ኣሎ። ስለዚ እዚ እቲ ኮነ። Anyway እቲ ዋላ እውን ያኒ ሱቕ ምባል ይሕማቕ ከም ተባህለ፣ ሱቕ ምባል ካብ ምባል ክንዛረብ ንኸውን፣ ግን ከዓኒ ኣብ ቴማታት ጥራሕ ኢና ኮለል ንብል ማለት እዩ። ኣነ ኣብቲ ርእሰይ ዘሎ እዩ ዝዛረብ፣ ሓደ ከምኡ ይዛረብ፣ then we meet again ያኒ next week or the other week, I don't know ያኒ። Anyway, thank you very much to be here and thank you ኩልኹም ከዓኒ እቲ ዘበርከትኩም፣ ያኒ ኣብዚ ኣበርክቶ ዝገበርኩም። ያኒ ግን እቲ ፀገምና it is more deeper than we think። ያኒ ከምኡ እየ ዝርዳና። Thank you ዳዊት፣ thank you ዮሃንስ፣ እዚ thank you ጎይትኦም ነዚ ዘዳለኹም። ያኒ thank you very much። ወዲ ኣለኹ። Thank you ዓም እስማዒል። Thank you, thank you, thank you. Okay, ጸጋይ, if you don't have comment, ገብረ ክትጸንሕ ኢኻ ሓንሳብ፣ ዘይተዛረቡ ኣለዉ፣ ቅድም ንዓኦም ዕድል ክህቦም ኢና። ተስፋይ ተኽለ። ኦኬ፣ ሰላም ሰላም፣ ከመይ ሓዲርኩም? ትማሊ ብዝኾነ ኣነስ ብዛዕባ ናይ ኢሳያስ፣ ዕድለኛ ኣፅናቲ ጉጅለ ኢሳያስ ዕድለኛ እዩ ናይ ብሓቂ። ምክንያቱ ኩሉ ወላዲ ንውላዱ ይምርቕ እንድዩ፣ ዝበልካዮ ይግበረልካ ይብሉ እሞ ንሕማቕ ክትገብር ግን ዝምርቕ ወላዲ የለን። ናይ ኢሳያስ ግን ሓሳብ ልቡ ናይ ምዕናውን ናይ ምፅናትን ንክሳለጠሉ ዕድለኛ ኮይኑ ምሁራትና፣ ምኩራትና፣ ዘይትምሁራትና፣ ዘይትምኩራትና ኩልና ዝዓበየ ዝነኣሰን ንዕኡ ክዳፍዑ ክሰምዕ ብጣዕሚ ዘሕዝን። ኢሳያስ 2000 ንኤርትራ ኣድሒንዋ ዝብል ዘረባ ቶታል ጌጋ እዩ። ምክንያቱ ኤርትራ ንክድሕን በረኸ ገብረስላሴ ኣብ ኣኼባ ናይ ማእከላይ ሽማግለ እቲ ዝነበረሉ ባይቶ እዚ ሩዋንዳን ኣሜሪካን ዝበሉና ንስማዓዮ ንቀበሎ፣ እተይ ምስ ሓይልና ምስ ኩሉ ከለና ኣብ ዝበለሉ ተንበርካኽነት እዩ። ካብ ባድመ ወፃእና ማለት ፀሓይ መልሻ ኣይትበርቕን እያ ኢሉ ተዛሪቡ ማለት እዩ። ኦኬ እምበኣር መፅኹም ኣለዉ ትባል ኩናት ተኸፊቱ እቶም ኩሎም ምኩራት መራሕቲ ናይ ኩናት ዝነበሩ ንዖም ኣደስኪሉ ንሱ ዝመርሖ ኮይኑ ሃዲሙ ክሳብ ባሮንቲ በፂሖም ማለት እዩ። እዞም ኩሎም ኣብ ዓዲ ዝነበርኩ ትፈልጡ ኢኹም። ንኺድ ሳሕል ኮይና ክንዋጎም እያ ጠርኒፍኩም ውፁ ዝበለሉ እዋን እዩ ነይሩ። ጠርኒፍኩም ውፁ ኣብ ሳሕል ኮይኑ እያ ክዋጋእ ከጥፋእ ስለ ዝደለየ እምበር ዓቕምን ብቕዓትን ከማን ስታት ሃልይዎ ኮነን። ናይ ብሓቂ ብቕንዕና ዘል ተዝኸውን ነቶም ምኩራትን ዓቕምን ዘለዎም ኮፍ በሉ ክብሎም ኣይምኽኣለን። መስፉን ተዛሪቡ ከመይ ገይሮም ተዋጊኦም እቶም ካልኦት እንታይ እንታይ የካይዱ ነይሮም ማለት እዩ። ኢሳያስ ኣድሒንዎ ኢልካ ምዝራብ ናይ ብሓቂ ምቅንጃው ንኢሳያስ ዕድለኛ እዩ ኢሳያስ ዝብል ራእሲ እዩ። ድሕሪኡ ወፃኢ ጉዳይ ሚኒስተር ድሩዕ ዝካየድ ዘሎ ወራር እዩ። ንዓሰብ ገጾም ክኸድሉ ዝነበርሉ ቡተፍሊቃ ተጓይዩ ንኢሳያስ መጺኻ ንዓውዕል ፈርም ኢልዎ። ነብሲ ምሓሮ ኣድሓኖም ገብረማርያም ከማን ዝጠቐሶ ስብኦ ኣለዉ። 25 ኪሎ ሜተር ካብ መሬትና ካብ ዶብና ርሒቕና እዩ ተንበርኪኹ ፈሪምሉ። ምስ ሓይሊ ከሎ ኣብቲ ዝነበርኩሞ ተመለሱ ንምባል እምቢ ኢሉ ዝሓንገደ እዩ። እዚ ታሪክ እዚ ንምንታይ እዩ ተረሲዑ? ብዝተራቐቐን ብዚ እንታይ እሞ ከመይ ጌርካ ይግለጽ? ናይ ምጽናት መስርሕ ይሰርሕ ኣሎ። ኩልኩም ዛረቡ ነርኩም። ዳዊት ገሊጽካ በቲ ናትካ ስታይ ዘሎ ማለት እዩ። ጎይትኦም ይጠቕሶ ነይሩ ማለት እዩ። ካልኦት እውን ኣሎ ዝጠቕስዎ። ኢሳያስ ኣፈወርቂ ናይ ምጽናት ዓቕሚ ስለ ዝሰኣነ ኣብቲ እዋን እቲ ቀስ እንዳበለ ንኤርትራ ከም መሳገሪ ጥራሕ ዘይኮነስ ኣርቂቑ ዓባይ ኢትዮጵያ ንምግባር ምዃኑ ኣብ 2018 ነዚ መን እዩ ክሽፍነሉ ዝደሊ ዘሎ? ጸገማት ስለ ዝነበሮ ግን ናይ ግድን ከም መራሒ ኮይኑ መፂኡ ስኡ ኢሉ ክኸይድ ኣይክእልን። ካልእ ንኤርትራ ከም ህላዌ ዘይኮነስ ብታሪክ ህዝባዊ ግንባር ይነብር ኣሎ። ግን ህዝባዊ ግንባር ዝበሃል የለን። ሕጂ ህዝባዊ ግንባር ኣይኮነሲ እቲ ህግደፍ እውን የለን። ባይቶ የብላ፣ ካቢነ ይብሉ። ነዚ ኩሉ ደምሲሱ ዝኸይድ ዘሎ ንውልቁ ንበይኑ ንኩሎም መሊኹን ኣርዒዱን ስድራ ቤታት እንዳጽነተ ከሎ ኢሳያስ ከም መራሕ ሃገርን ከም ንሃገር ዘድሕን ንኤርትራ ክትህሉ ይደሊ ኢሉ ምዝራብ ናይ ብሓቂ ዕድለኛ ኢሳያስ፣ ናይ ብሓቂ ዕድለኛ እዩ። መግለፂ እኮ ይብሉን። ብርግፅ ኢትዮጵያ ካልእ ተዝኸውን ነይሩ መቸም ዓለም ምገልበጥና እያ። ከምዚ ኩሉ ኩነታት ማለት ኢትዮጵያ ወሪሮም ሒዞሞ ተዝነብሩ ሞ ከምኡ ተዝገብሩ ነይሮም ሪኦኹም ዶ ምተባሃለ ነይሩ ማለት እዩ። ኢሳያስ ግን ካብ መግዛእቲ ናይ ካልኦት ዝኸፍአ ናይቲ ዝነበረ ድዒ መግዛእቲ ቱርኪ ይበሃል፣ ግን ካብ ዘርከብና ኣሎ ሃይለ ስላሴ ኹን ደርጊ ኹን ብከምዚ ገይሩ ኣይዓነወን። ኣንተ ወይ ገዛኹም ኣይተለቕልቑ፣ ገዛ ምልቕላቕ ኣይኮነ፣ ሓደሽቲ ገዛውቲ እኮ ይፍሪሱ በሽሓት ዝቁፀር። ሕብረተሰብ እኮ እዩ፣ ባህልና እኮ እዩ ተደምሲሱ። ኩነታት ኤርትራ እኮ እዞም መንእሰያት ዘለዉ እዮም፣ ብጀካ መለለይ ዘለዎ እዩ። ናይ ናይ ዙርያ ኢኻ እዩ እምበር ናበይ ናይ ኮሌጅ ተማሂርካ ዝበሃሉ ኣለዉ ድዮም? ሓደ እቲ ባህሊ ናይ ኤርትራ መረእይዎ ኩልኹም ከምቲ ሕና ዝዓበናዮ። ስለዚ ነዚ ርኢኻ ኢሳያስ ኣጽናቲ ጉጅለን ከም መራሕ ሃገር ሓደ ካልእ ህግደፍ ናልኩም ኩሉ ሰብ ክእረመሉ ዘሎ ባሲ ንዒ፣ I don't know፣ ኣነ ተጋጊ እንተኮይነ እስኪ ወስበሉ ገሊኹም። ህግደፍ ኢልካ ክትግለጽ መግለጺ ኣለዎ ድዩ? ምክንያቱ ማእከላይ ሽማግለ የብሉ። 75 ማእከላይ ሽማግለ የለውን፣ 19 የለውን። ከም ኣካልካ ፊዚካል እዚ የለውን። ነስከርየን ኣስካርየን ዝኾነስ ብሂወቱ ኣሎ ትብሎ ዲኻ? ክብሪ ኤርትራ ግን ኣይኮነን ዝኽባን። ገለገለ ሰብሲ ንኤርትራ ክብሪ ኤርትራ ክንብል። ኖ፣ ሕስረት ንኤርትራ እዩ ከማን። ንህዝቢ ኤርትራ ከማን። ስለዚ እዚ ክብል የቐንየለይ፣ እቲ ካልእ ብዙሕ ኢልኩሞ ኢኹም። ኣነ ግን እንተ ኢሳያስ ኣብ 2000 ኣድሒንዋ እየ ትብል ኣዘራርባ መግለጺ ናይ መን እዩ ናይ ሳምሶን ዋላ ካልኦቱ ንብሉ እንድዮም። ብእኳ ደኣ ንኤርትራ ዘዕነዋን ዘንበርክኻን እዩ። የቐንየለይ። ወዲ Thank you. Thank you. All right. ናተይ ሪጋ ድያ? No, hold on, hold on, hold on. ቅድሜኻ ኣሎ፣ ቅድሜኻ ኣሎ፣ ዓንደ ብርሃን። ዮሃንስ ሃይለ። ኦኬ። ሰላም። ሰላም፣ ቅኒትና? ሰላም። ከመይ ቀና? ደሓን ዶ ከመይ ቀኒኹም እያ? ስለቲ ኣበርክቶኹም ኣድናቖት ኣቦቲ ንስለ ግዜ ናብቲ ሕቶ ይካቶ እያ። ሕቶ ኣይኮነን ኮመንት እዩ ኣክቹዋሊ። ይቕሬታ ጸጋ ኣብቲ ናትካ ኣስተምህሮ ሓሊፍኒ ኣይነበርኩን። ግን እዛ ዓንደ ብርሃንን ጎይቶኦምን ክጠቕስዋ ዝጸንሑ፣ ዳዊት እውን፣ I guess ዳዊት ክትብል እየ ሰሚዐካ። እስያስ መሰጋገሪ እዩ ክጥቀመላ ዝደሊ ዝብል ሲ ዳርጋ መብዛሕትኡ መሊሶማ እዮም። ኢደይ ወፂላ ስለ ዝፀንሐት እያ። ቁሩብ ክምልእ እንተኮይነ ቁሩብ እየ ድምልእ ኣላ እምበር ኣገዳሲት ነጥቢ ኮይና ትስማዓኒ። ምክንያቱ ነታ ኣርእስቲ ሓውና ጸጋይ ምናልባት ኣቕሪብዎ ኸውን ዝርዝር ስለምንታይ ዝብል ግን ካብቲ ኣካል ነዚ ሓቢርና ከይንሰርሕ ተዓግት ኮይና ትስማዓኒ። ኣብዚ ገዛ እዚ ዘይፀረየት ከዓ ኣብ ደገ ወፂኦም ክትፀሪ ኣይትኽእልን። ምክንያቱ ነቲ ፀላኢ ዝበሃል ብንፁር እንተደኣ ከነለሊ ዘይክኢልና፣ ሓበራዊ ርድኢት እንተደኣ ዘይወኒና፣ ብሓንሳብ ክንሰርሕ እውን ኣይንኽእልን። እሱ ከዓ ብብዝሒ ኣብዚ ዝሓለፈ ክልተ ሰለስተ ዓመት ዝረኣና እዩ። ገሌና ፀላኢ ህግደፍ ወይ ከዓ ብቐንዱ እቲ መራሕ ሃገር ክንብል ከለና፣ ገለ ክፋል ሕብረተሰብና ከዓ ኖ እሱ ካልኣዊ እዩ፣ ኪንኡ ናይ ጎረቤት ዘሎ ህዝብን ውድብን እዩ ቀዳማይ ፀላኢ ድብል እንተደኣ ኣምፂኻ፣ ክልተ ፀላእቲ ብሓንሳብ ክትቃለሶም ኣይትኽእልን። ካብቲ ዓንቃፊ ኮይኑ ዘሎ እሞ፣ ስለዚ እቲ ኢሳያስ ብውልቃዊ ርእይቶ ኣነ ዲክታተር ወይ መሰጋገሪ ደይኮነሲ ንጥፍኣት ሃገር ዝተዓጥቀ ቀዳማይ ፀላኢ ኢልና ከነቐምጥ ተደሪት ኢልና ብሓባር ክንገጥሞ ኣይንኽእልን ኮይኑ ይስማዓኒ። መሰጋገሪ ትጥቀመላ ትበሃል። ምናልባት እቲ ኣብ ሓሳብ ብሓንሳብ ክንህሉ ንኽእል ኢና ዳዊቶም፣ ግን ጌጋ ርድኢት ናይ ምፍጣር ተኽእሎ ከ ኣላ። መሰጋገሪ ክሳብ መዓስ? ከጥፍኣ ተዓጥቀ ጸላኢ ኢልካ ምቕማጥን መሰጋገሪ እዩ ጥቀመላን ክልተ ተፈላለየ ትርጉም ኢን ፕሪንሲፕል ዋላ ሓደ ክኸውን ይኽእል። ኣብቲ ዝርዝር ምስ ኣተኻ ግን ኣብ ኣረዳድኣ ግን ጸገም ክፈጥር ዝኽእል ኮይኑ ይስምዓኒ እሞኒ መጥፍኢ ሃገር እዩ። ኪንኡ እንታይ እዩ ያ ፋሕ ብትን ክትኣትዋ ኣይደልን እዩ ዝብል ካልእ ርእይቶታት እውን ዝመፀ ኮይኑ ይስምዓኒ። እዚ እውን ካልእ ዝዓበየ ኣካል እዩ። ምክንያቱ እንታይ እዩ ሓደ መራሒ ሃገር ራእይ ክህልዎ ክእል። ምናልባት እዛ ሃገር እዚኣ ንእሽቶ ሃገር እያ፣ ክንዓቢ ከምተን ምዕቡላት ሃገራት ሓቢርካ እዩ ክምዕበል፣ ብዞባዊ ደረጃ ክንሓስብ ኣለና ዝብል ካብ ሜዳ ሒዙ ከምኡ ዓይነት ርድኢት ከም ነበሮ ይፍለጥ። ብፆቱ ከም ዝብልዎ ማለት እዩ። እሱ እውን ከም መደናገሪ ይጥቀመሉ ነይሩ እዩ። ብኡ ይሓስብ ነይሩ ኢልና ደሓን ቤነፊት ኦፍ ዳውት ተደኣ ሂብናዮ፣ ነታ ሒዝካያ ዘለኻ ህዝብኻ ዓቂብካ ሃገርካ ብቁጠባ እንዳዕበኻ እንካን ሃባን ንስኻ ተወፍዮ ካብ ጎረቤትካ እትረኽቦ ዓይነት ኣካይዳ እንተዝኸይድ፣ ኦኬ፣ ደሓን ኣብ ርእይቶ ኦኬ፣ እሞ ሓቢርና ዶ ንኸይድ ወይ በይንና ንኸይድ ከም ኣርእስቲ ምመፀ ነይሩ። እዚ ግን ከምኡ ኣይኮነን። ህዝቢ ዘይብላ ሃገር፣ ብቁጠባ ዝደኸመት ሃገር ኣጥፊእካ ክድብልዎ ፀኒሖም እዮም። ንህዝባ ኣፅኒትካ ጥራሕ ገዲፍካ እታ መሬት ትኸዶ ነገር የብላ። እታ መሬት ነቲ ዘሎ ናቲ ደልዮ ዘሎ ዓላማ ከረክባ እዩ እቲ ናተይ ርድኢት፣ ብኸምኡ እየ ዝሪኦ። ሓደ ሓደ ግዜ እንታይ እዩ እቲ ካይዳና ኣብዚ ደንበ ፍትሒ ሓጎፅጎፅ ክትርኢ ከለኻ፣ ዲክታተር ነይሩ ተዝኾን ተፀመምና ወዲ 80 ዓመት እዩ እሞ እስኪ ፅናሕ ንሱ ዶም ንበልና ትብለሉ ኣጋጣምታት ኣሎ። ኣንፎርቹኔትሊ ግን ዲክታተር ጥራሕ ዘይኮነ ኣብ ነፍሲ ወከፍ ለይትን መዓልትን ዝሓደረላ ነታ ሃገር 1 ሜትሮ ንውሽጢ እትይዋ ስለ ዝሓድር ናቱ ምጥፋእ ኣማራፂ ዘይብሉ እዩ። ምስቲ ኩሉ ድኽማታት እቲ ክሕለፍ ዘለዎ ብድሕሩ ክንሓልፎ ኢና ማለት እዩ። ኣማራፂ ስለ ዘይብልና ናብኡ ኢኻ ትወድቕ። ክሳብ ንሕና ንተዓራረደ ንፅናሕ ትብለሉ ዲክታተር ነይሩ እንተዝኸውን ንስለ ሃገር ዝሓሊ ግን ንስልጣኑ ዘቐድም ዓይነት ከምቶም ካልኦት ብዲክቴተር ዝግለፁ ነይሩ እንተዝኸውን፣ እሞ እስኪ ደሓን ኣብ ደገ እዚ ኣቃውማና እስኪ ነመሓይሽ ግዜ ንውሰድ ትብለሉ ኣጋጥመታት ምሃለዎ። ናትና ግን ከምኡ ኣይኮነን። ፀላኢ ኣብ ውሽጢ ነፍሰ ወከፍ ለይቲ እንዳድመያ ሃገር እንዳጥፍአ ዝሓድር ስለ ዝኾነ ኣማራፂ ዘይብሉ ኣፍ ከተርከፍ ኣፍ ኣርኩባ ዓይነት ዘለና ኮይኑ ይስምዓኒ እሞኒ ምናልባት ጆን ናብኡ ካብ ኣርእስቲ ንወፅእ ከይንህሉ ዝብል ፅሑፍ ሪአ ነይረ። ይቕሬታ፣ ኣነ እውን ኣብ ጓል መገዲ ኣትየ ካብቲ ርእስቲ ከይሰማዕኩ ኣብታ ኮመንት እየ ኮመንት ድርብ ዘለኹ እሞ፣ ኣብ ክስታይ ኣብ ጉባኤ ከይወዓልካ ከምኡ እዚኣ ቅሬታ ይሓተላ ኣብ ጓል መገዲ ወሲደኩም ከይህሉ እሞኒ፣ እታ ስምዒት እዚ ንሳ እያ። Thank you. Thank you. ጸጋይ, you have anything to say? ኣባ ከለኹ ዳዊቶም፣ ያ፣ ርኢና ኢና ክሊር ዝኾነ ዲፍረንስ እዚኣ ኣብ 2018 ሕጂ ንርእየና ዘሎ። 2018 ወዲኤ ኣብ ዝበለሉ ግዜ ነቶም ብልምዲ ደገፍቲ ንብሎም ከማን ገዲፍዎም ኣንፈቶም ኣጥፊኦም ኣብ ግዜ ኣክል ኣንፈቶም ኣጥፊኦም ዝነበሩ ሕጂ ጉዳይ ኢትዮጵያ ምዃን ምስ ኣበዮ ነገር ምስ ተበላሸዎ ተኾሊፍና ምስ በለ እቲ ዘርእዮ ንጥፈታት ረእዩ። ኤርትራ ኤርትራ ክመስል ሕጂ ንሪኦ ኣለና። ናይ ፈንቅል ከመይ ብዒሉ ርኢናዮ ደይንፈልጥ ናይ ዓሰብ ከይዶም እቶም ማሕየታት ናቱ ዘርእዩና ስእልታት ኤርትራውያ ኤርትራውነቱ ከረጋግፀልና ሕጂ ዝገብሮ እቲ ስርዓት ንሪኦ ኣለና። እቲ ፍልልይ ኣብ 2018 ሕጅን እቲ ፍልልይ ንሪኦ ኣለና ማለት እዩ። ስለዚ እንታይ እያ እታ መሰጋገሪ ትበሃል ክሳብ እታ ትጥዕሞ ክጥቀመላ እዩ፣ ክሕክለላ እዩ። ደሓር ግን ሓንሳብ እናሓዋርን ከጥፍኣ ምዃኑ እዩ ዝርድኣኒ። Thank you again. ዳዊት፣ ሓንቲ ሶሪ ክብል ኣነ ቀታ ኣነ እውን ደንጉየ ስለ ዝኣተኹ እቲ መእተዊ ብምሉእ ኣይሰማዕኹን። ብርግፅ ከምዛ ሓዊ ዮሃንስ ዝገለፃ እታ ናይ ኮሜንቲ ኣብኡ ጥራሕ ኣትየ። ስለዚ ካብ ርእሲ ወፃኢ ዝብል ዮሃንስ እውን ኣነ ክዛረብ ከለኹ ይፅሒፍዋ። ነዚኣ እውን ኣነ እውን ይቕሬታ። That's okay, that's okay. ብዙሕ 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 ኣይወፃእናን። ደይ ሽግርና ደይ ሽግር ኤርትራ እዩ። ካብኡ ክሳብ ዘይወፃእና ደሓን እዩ። ግን ቁሩብ ኣብቲ ኩላትና ንፈልጦ ብዙሕ ድወል ተዘይገበርና ዝሓሸ። ካብ ዝተረፈ ደረት የብሉን። ንፀጋይ ዝኸውን ሕቶታት ተልይኩም መርሓባ። ግን ቁሩብ ምናልባት ኣብዛ መሰጋገሪ ጆን ምናልባት ዘይሰምዓ ነገር ነይራቶ ከይትኸውን፣ መሰጋገሪ ንዕኡ ኢና ኢልና እምበር ንኤርትራ ከሳግራ ኣይኮነን። ንኤርትራ ከሳግራ እንተኮይኑ ኣይ ኣግሪ ምስ ንስኻ ዝበልካዮ። ሓደ ዝተፈተነ ነገር ኣብ ታሪክ ስቕልካ ምድግጋሙ ኣድላይ ይመስለንን። ምስ ኢትዮጵያውያን ሲ ፌደሬሽን ተዛሚድና ነርና ኢና። ክሰርሕ ገይሮማ ነይሮም እንተዝኮኑ ንረብሓ ኩሉ ምሰርሐ ሽዑ ኣይተኻእለን ክሰርሕ። ሕጂ እንታይ ስለ ዝተረኸበ ኢትዮጵያ ኣብ ህውከት ኣብ ዘላትሉ ግዜ ናብ ኢትዮጵያ ጎቲቱ ክወስደና ትርጉም ዘለዎ እውን ኣይኮነን። ኣነ ብተግባር ኢሳያስ ንኤርትራ ከዲዕዋ እዩ በሃልቲ ኢና መስለኒ። ናብኡ እዩ ነይሩ ትኽትዕ። ምናልባት ከምዚ ልዕላውነት ናይ ምክልኻል ነገር ዘሎ ገይሮም ዝርድኡ እንድሕር ኣልዮም መስለኒ ጌጋ ኣረዳድኣ ኣሎ። ንምንታይ ኩሉ እቲ ብዝተፈላለየ ሜዳታት ዝካየድ ዘሎ ነገር ኣብ ኤርትራ ንልዕላውነታ ኣብ ሓደጋ ዘውድቕ ምዃኑ ካታዒ ነገር ኣይኮነን። ዳሕራይ ምርሓና፣ ምርሓና እንታይ ማለት እዩ? ናይ ካልእ ሃገር መራሒስ ምርሓና እንታይ ማለት? What does that mean? ሊትራሊ ልዕላውነትና የረክብ ኣሎ ማለት እዩ። ካልእ ትርጉም የብሉን። ስለዚ ኣብኡ ጥርጥር የለን። እታ ምስግጋር ድበልናያ ምናልባት ካልእ ቃል እንደሌላ ኢና፣ ግን ምስግጋር ንዕኡ ንናቱ ጥሙሓት እምበር ንናይ ኤርትራ ረብሓ ከም ዘይኮነ ዳርጋ ኩላትና ንሰማማዓሉ ነገር ይመስለኒ። ስለዚ ብዙሕ ዝተፈላለናሉ ነገር የለን ኣብኡ። ጸጋይ, you want to say anything? እወ፣ ኣነሲ ባክ ቱ እንታይ ኢኻ ትብሎ፣ ኦፍ ኮርስ ካብቲ ኣርእስቲ ብዙሕ ዝወፀ ኣይኮነን፣ ግን ኣነ እቲ ኮንቨይ፣ እቲ ከመሓላልፎ ዘለኹ ዝሓሰብክዎ ማለተይ ሲ ገሊኡ ኢንኢቪታብል እንድዩ፣ ከምኡ ዓይነት ነገራት ክመፀና እኮ እዩ። ኣይነቋርፆ ኢና። ማለት ዝተፈለየ ኣተሓሳስባ ዘለዎ ቻሌንጅ፣ እዚ ኩሉ እኮ ኣለዉ። ግን ንዑ ኣመሓዲርካ ኢኻ ትኸይድ ኩሉ ግዜ። ኣብ ዝኾነ ሃገር ሲ ቻሌንጅ ኣለዎ፣ ግን ንዑ ተመሓድረሉ መገዲ ትፈጥር እሞ ንዑ ትኸይድ። ገሊኡ ከዓ ምስ ሲቪላይዜሽን ከዓ ይቕየር፣ ገሊኡ ምስ ምዕባለ ብትምህርቲ ትቆራረፅ ኣለዋ። እስኪ ቪድዮ እስኪ ጠጠው ኣብሎ። Might help you. ገሊኡ ገለ እዚ ኩሉ ዕንቅፋታት በልዓን ሕለፈኒ ወይ ኢንተርነት ኮኔክሽን ኣንስቴብል ኣሎ ትብለኒ ኣላ ሓቅኻ። እታ ቪድዮኻ ተርን ኦፍ ገራም። I think ሳምስ ምናልባሽ ትሕሻ ሓቅኻ። ምድጋም ከድልየካ ኢኻ መጀመርያ ከዓ። ቁርብ እስኪ ድገማ፣ ድገማ ሓቂ። እወ፣ ኣነሲ እንታይ እየ ዝብል ዘለኹ፣ ናብቲ ርእስቲ ክንምለስ፣ ማለት እቲ ኢንቴንሽን ናይዚ ሰሚናር ሎማዓንቲ መታን ክንምለስ ኢለ እንታይ እየ ዝብል ዘለኹ፣ ገሊኡ ሲ እዚ ንዛረበሉ ዘለና ዘጋጥም እዩ፣ ክንኣልዮ እውን ኣይንኽእል ኢና እየ ዝብል ዘለኹ። ክእለ እንድሕር ዘይከኣል ኮይኑ ሲ ከምኡ ኢልና ዲና ደኣ እሞ ደኣ ክንከይድ? ነተሓሳስባ ክንፈላለ ሲ ግድን እዩ፣ ባህርያዊ እዩ። ዋላ እዚ ናይ ወያነ ንብሎ ዘለና ናይ ገለ ክመፅእ ይኽእል እዩ፣ ፅባሕ ንግሆ ካልእ እውን ክመፅእ ይኽእል እዩ፣ ዋላ ምስ ሱዳን ተተዋጊእና። ስለዚ እሱ ኣይተርፍን እዩ። ስለዚ ንዑይታት ዓፂና ኢልና ግን ነቲ ቃልሲ ክንገድፎ ኣይኮናን። ስለዚ ልክዕ ብንሱ ድዩ እቲ ቻሌንጅ ንዓና ዘጋጥመና ዘሎ ምፍታሽ ከድልየና እዩ። ንቡራት ቻሌንጅ ኣለዉ፣ ምስ ግዜ ክጠፍኡ ዘለዎም፣ ምስ ምዕባለ ክጠፍኡ ዘለዎም፣ ምስ ትምህርቲ ክጠፍኡ ዘለዎም። ስለዚ እዞም ነገራት እዚኦም እዮም ሓላሊኾምና ንሕና ብሓንሳብ ከይንሰርሕ። ኣይስራሕን ኣሎ ማለት ኣይኮንኩን፣ ከምዚ ጎይትኦም ዝብሎ ዘሎ ማለት ሲ ካበይ ከይድና ክሳብ እንታይ በፂሕና ጠፊእና ኣይኮነን፣ ግን ካብኡ ንላዕሊ ክንከይድ ስለ ንደሊ እዩ። ሕጂ እንታይ ምደለኹ ኣነ፣ ምናልባሽ ኣብቲ ዝዛረብ ሰብ ኣብ ውዳበታት እንድሕር ኣቲና ኮይንና እንታይ የጋጥመና ቻሌንጅ? ስለምንታይ እቲ ውዳበ ሒዝናዮ ዝጀመርና ሲ ክንቅፅል ዘይከኣልና? ናይ ዕላማ ፀገም ድዩ? ናይ ሕጊ ፀገም ድዩ? ናይ ገለ ፀገም ድዩ? እንታይ እቲ ዘጋጥመና? I am sure፣ ኣነ ርግፀኛ እየ ሓደ ዓይነት እየን እተን ንኩላትና ዘጋጥማና። ምፍርኻሽ ናይቲ ውዳበ ዘጋጥመና መብዛሕትኡ ፐርሰናል እዩ። ፐርሰናል ናይ ሂመን ፋክተር ሕጂስ ንቋፀሮ ዲና? ንዑ ንክንቋፀሮ መካኒዝም ኣለና ድዩ? ንኣብነት ናይ ሕጊ ጉዳይ ኢንፎርስ ኣብ ምግባር፣ ሕግኻ ፖሊስ ኣብ ምኻድ፣ ሓይሊ ኣብ ምጥቃም፣ እዚ ኩሉ እዚታት የብልናን ኣብ ደገ ኮይንና። እሱ ዘይምህላው ዶ ይኸውን እቲ ጥርናፈ ብሓንሳብ ክስታይ ኮይኑ ክሰምር ዘይከኣለ እየ ዘለኹ። ኣይሰራሕናን ማለት እኮ ኣይኮነን። ቅድሚ ሕጂ እኮ ሰሪሕና ኢና። ህዝባዊ ግንባር ነይሩ፣ ጀብሃ ነይሩ፣ ተጠርኒፉ እኮ ሰሪሑ እዩ። ቻሌንጅ ነይርዎ እዎ፣ ነይሮሞ፣ መዓት ቻሌንጅ ነይሮሞ። ኣብ መወዳእታ ግን ነታ ዝደልያ ፍረ ኣምፂዋ እዩ። ስለዚ ከምኡ ክንገብር ግን ንኽእል ዲና? ኣብዚ ስ ክንፍትሾ ዘለና ነገር እዩ እየ ዝብል ዘለኹ። ስለዚ ንሳ ናብኣ እንዳተኮርና እንተኸይድና ዝሓሸ እዩ እየ ክብል ደልየ። Thank you። ፅቡቅ፣ ፅቡቅ። Alright። ዶክተር ገብረ፣ ንዓኻ ዕድል ክበካ ግን ቁሩብ put into consideration እቶም ካልኦት ብድሕሪኻ ዘለዉ ሕፅር ተበልካ ፅቡቅ። ኦኬ፣ ኦኬ፣ ነዳ ደሓን፣ ብዙሕ ዝብሎ እኳ የለይን፣ ማለት እቶም ቅድመይ ዝተዛረቡ ነተን ክብለን ዘለኹ ዳርጋ ኣቢሎመን እዮም። ሕጂ ኣብ ምግፍጋፍ እየ ክኣቱ ማለት እዩ። ርኢኻ እቲ ለላዕሉ ላህመት ወሲዶሞ እዮም። ብዝኾነ፣ ወል፣ እንታይ እየ ኣነ ክብል ደልየሲ፣ ኢንፋክት ዶክተር ዮሃንስ እውን ኣቐሚጥዎን እዮም። ናብኡ ዋላ እዚ ሕጂ እውን ፀጋይ ዝበሎ ማለት እዩ ነው። ሕጂ ንምሳሌ ንምንታይ ኣነ ካብቶም ተወዲቦም ዝቃለሱ እየ ባይ ዘ ወይ ማለት እዩ። ስለዚ ሕጂ እንታይ እዩ እቲ ዳይናሚክስ ናይ ተወዲብካ ምቅላስ እንታይ እዩ ዝገጥም ገለ I have that ማለት እዩ። ሕጂ እቲ ኮሌክቲቭሊ ክንሪኦ ከለና፣ እቲ ፀገምና ኣብ እንታይ ኮይኑ ዝርድኣኒ ማለት፣ ኩላህና በስ ብዛዕባ ኤርትራ ኤርትራ ኢና ንብል፣ ኣብ ኤርትራ ዘሎ ፀገም ንዛረብ፣ ግን ናይ ብሓቂ ዲና ኩሎም ተናናሲ እቲ ፀገም ናይ ኤርትራን እቲ ህፁፅነቱን ሲ ብማዕረ ዲና ንርድኦ ወይ ከዓ ንሓደ ዓይነት ርድኢት ኣለና ድዩ ዝብል ሕቶ፣ ኣነ ብዙሕ ግዜ ዘብለን ማለት እዩ። ንዓይሲ ከም ታሽሙ ዘሸግረኒ ማለት እዩ። ኩላህና ሓደ ዓይነት ርድኢትን ሓደ ዓይነት ታሽሙ ተዝህልወና፣ ዋላ ፐርሰናል ከም ፀጋይ ዝበሎ ነው። ሕጂ ብዙሕ ግዜ ትሩ ሓቂ እዩ እቲ ዝበሎ፣ ፐርሰናሊቲ ፋክተር እዩ። ብዚ ሕጂ ውድባት ፋሕ ምባል ማለት እዩ። ስለዚ ጉጅለታት ኣብ ምፍጣር ካልእ ታሽሙ ማለት እዩ። ግን ንሱ ድዩ ማለት ንዕኡ ክዕብልል ዝኽእል ሲ እቲ ህፁፅነት ናይቲ ጉዳይን እቲ ናይ ዓላማ ንፁርነትን ማለት እዩ። ክትብሎን ክትገብሮን ነንበይኑ እዩ። ዲሞክራሲ ዲሞክራሲ ንብል ግን እታ ዲሞክራሲ ንብላ እንታይ እያ ንባዕላ ማለት እያ። ምስታ መን ኢኻ ሳልሕ እውን ዝብላ ዝነበረ ማለት እያ ትተሓዝ ማለት እያ። ናይ ብሓቂ ሲ ለቢስና ዲና ኤርትራ ሓንቲ ኣብዝሓ ሃገር ማለት እቲ ማሕበራዊ ረቋሒታት ዝበሃል ማለት እዩ። ብዓሌት ብወገን እቲ ንብሎ ማለት ኩሉ ተኣሽሙ ሲ ዝቆመት ሃገር ምዃና እሞኒ ነዛ ሃገር እዚኣ ክተቐፅላ ክተስጉማ እንድሕር ኮንካ ከዓኒ ኣብ ሕጊ መሰረት ዝገበረ ዲሞክራሲያዊ ሜላ ምዃኑ ናይ ብሓቂ ዲና ነዚ ሲ ለቢስናዮ ዲና ዝብል ሕቶ ብዙሕ ግዜ ዝመፀኒ ማለት እዩ። እንድሕር ናይ ብሓቂ እዚኣ ለቢስናያ ኮይንና እሞ እንታይ እቲ መሰረታዊ ፀገም ናይ ኤርትራ ዝብል ሕቶ ከምዚ ሕጂ ዋላ ክትብልዎ ፀኒሕኩም እንታይ እቲ ፀገምና እንታይ ኢና ማለት እዚ እንዲና ንደሊ ዘለና። ህዝቢ ኤርትራ እዚ እዩ፣ እቲ ባይታ ዘሎ ክውንነት እዩ። ስለዚ ህዝቢ ኤርትራ ከዓ ታሪኹ ከምዚ እዩ፣ ናብዚ ገፁ ከዓ ክኸይድ ኣለዎ ኢልና እንድሕር ዓላማ ቀሚጥና ሲ እዚ ንኸይንገብር ዓጊቱ ሒዙና ዘሎ እንታይ እዩ፣ እንታይ እቲ ፀገም ኣብዚ ኣብፂሑና ዘሎ ዝብል ሕቶ ሓደ ዓይነት ርድኢት የብልና። ማለት ኢሳያስን ጉጅልኡን መሰረታዊ ፀገም ናይ ህዝቢ ኤርትራን ናይ ኤርትራን ናይ ህላዊ ኤርትራን ቀፃልነት ኤርትራን ኢልና እንድሕር ኣሚንና፣ ስለምንታይ ከምኡ ንብል ዘለና ከዓኒ እቲ ብግብሪ ዝገብሮ ማለት እዩ ነው። ምክንያቱ ኣብ ኤርትራ እንታይ ኮይኑ ድሕሪ ናፅነት ግደፎ፣ ህዝቢ ኤርትራ ቅድሚኡ ዝነበሮ እቲ ካልእ እሞ ንግደፎ፣ ድሕሪ ናፅነት እንታይ ኮይኑ እንድሕር ኢልካ ንህዝቢ ኤርትራ ሕጊ ዘይብሉ ትሪፎም ብዘይ ሕጊ ኣብ ኤርትራ ቅዋም እኮ የለን፣ ኣብ ኤርትራ ሕጊ እኮ የለን እኮ ኣብ ኤርትራ። ስለዚ ንቡሩ ከም ዘጥፍእ ፋሕ ከም ዝብል እሞ ከምቲ ዝበልናዮ ከዓኒ ፀላእ ኣለካ ተባሂሉ ኣብ ፍርሒ ከም ዝነብር በቃ ናይ ወለንታዊ ባርነት ከም ዝገብር ተገይሩ። ዋላ እቲ ሕጂ ዝበሃል ዝነበረ ኢሳያስ ንኤርትራ ድሒንዋ ኣፂፍ ሕጂ ኤርትራ በቃ ናይ ዓሌት ናይ ወገን ፀገም ፖለቲካዊ ፀገም ከም ዘለዎ ጌርና ኢና ሕጂ ንርዳእ ዘለና። ስለዚ ከምዚ ናይ ዓሌት ፖለቲካ ኣብ ኢትዮጵያ ዘሎ ከምኡ ዘይምግባሩ whatever እዚ ባዕሉ ሓዊ ወሊዑስ ከጥፍእ መፅዩ ገለ እዚ እንታይ ኢኻ ትብሎ ምስል ኣሎ ኖ፣ ባዕሉ ዝጀመሮ ውግእ ማለት እዩ ኖ። ስለዚ ሕጂ እዚ ኩሉ እዚ ሕጂ ካበይ እዩ ዝብገስ እንድሕር ኢልና፣ ንፁርነት ናይቲ መሰረታዊ ፀገም፣ ንፁርነት ኣብ ኤርትራ ሕግን ስርዓትን ዘይምህላው፣ ቅዋም ዘይምህላው፣ ህዝቢ ኤርትራ ጉዳይ ክገብር ዘይምኽኣል እዩ። ምክንያቱ ዝኾነ ህዝቢ ከምዚ ናህና ኣብዝሓ ህዝቢ ዝኾነ ብሕጊ ሓቢሩ ዝነብር፣ ብሕጊ መሰል ዝኽበር። ስለዚ እዚኣ ንኸይትኸውን ከዓ ኢሳያስ ደይ መደይ ኢሉ ዝሰርሓ ብመደብ ንኤርትራ ዘፍሩ ዘሎ። ሕጂ ቀልዓለም ክንገብረሉ ንኽእል ኢና። ኤርትራ፣ ኢሳያስ ንኤርትራ ሓልየላ እዩ። ኢሳያስ ልዕላውነት ናይ ኤርትራ ሕሉ እንድሕር ንብል እንድሕር ኮይና የለናን ማለት እዩ። ሕጂ ምክንያቱስ ኢሳያስ ከም ዝበልካዮ ዳዊት ተፀሊኡ ኣነስ ንኢትዮጵያ ህይወተይ ክኸፍል እየ ኢሉ ኖ፣ ንስኻ ክትመርሓና። ሕጂ ካብዚ ንላዕሊ እንታይ እዩ ክብል ኢሳያስ? ሓደ ህዝቢ ኢኮኖሚ ዝብል እንድሕር ኣሎ ታሪክ ዘይፈልጥ ኢሉና። እሞ እቲ ዝብሎ ዘይኮነስ the way he did it, the way he said it። ካብዚ ንላዕሊ ንፁር ነገር የለን። ግን ካብታ ዝኣተናያ ፍርሒ በቃ ፀላእትና በቃ ኢትዮጵያ እዮም ወይ ትግራይ እዮም ወይ ኣሜሪካ እዮም ትብል ኣብኣ ሕጂ ወለንታዊ ዝኾነ ባርና ኣብ ትሕቲ ከምዚ ዓይነት ስርዓት ናይ ኢሳያስ ንነብር ፈቒድና ማለት እዩ። ሕጂ ካብዚ ክንወፅእ ኣይከኣልናን። እሱ እዩ ሕጂ እቲ ፀገም። ዋላ ሕጂ እውን ኣብዚ ደንበ ተቃውሞ እውን ሓደ እቲ ፀገምና ንሱ እዩ። ሕጂ ነዚ ፀላኢና ክነነፅር ዘይምኽኣልና፣ ክንገብሮ ንደሊ ነገር ብትኽክል ክነነፅር ዘይከኣልና፣ ሽዑ ኣብ ቀሚሽ ኣደይ ሕንኩልና ኢና ንኣቱ ማለት፣ ኣብ ፐርሶናሊቲ ትኣቱ ማለት። ፐርሶናሊቲስ እንድሕር ደኣኒ ነዚ ዓብዪ ፖለቲካ እዚ ማለት እዚ ፀገም እዚ እንድሕር ደኣኒ ዝዕብልሎ እንድሕር ደኣ ኮይኑ፣ ዋ፣ እቲ ካልእ ኸኒ ክልተ ሰብ ክበኣሱ ከለዉ እኮ ሕጂ ከምኡ እቲ ሰብ እኮ ይገብርኒ ከምዚ ርድኢት እንድሕር ኣለዎ ኮይኑ ማለት እዩ። ስለዚ ሕጂ እንታይ ክብል ዝደሊ ዘለኹ ሲ፣ ናይ ብሓቂ ነብስና ኩላህና ንፈትሽ ማለት እዩ፣ ደጋጊመ ዝብሎ ማለት እዩ። ናይ ብሓቂ ክንሪኦ ዝግብኣና ናብኡ ክንምለስ ክንክእል ኣለና እየ ዝብል ዘለኹ ማለት እዩ። እቲ ኣነ ሕልካ ዶ? ሶሪ። ኤኒወይ፣ ብዝኾነ ንሕር ፍለጠካ ኣልዩ ንዊሕካዮ ኣለኻ ማለት እዩ። ኖ፣ ኖ። ሕጂ ርኢኻ ተኣሽሙ ክትብል ኣብ ገጽካ የንብብ ስለ ዘለኹ እየ። ብዝኾነ እንታይ ክብል ደልየ፣ ከምኡ እዩ እቲ ህይወትና ከምኡ ስለ ዝኾነ ሲ፣ ከምኡ ኢልኩም ኩሉ ግዜ ከምዚ ምጻኹም ከመስግን ደለ። ነቲ ኮሜንት፣ ኦፍ ኮርስ፣ ኮሜንት ኮሜንት እንዲ፣ እቲ ዘረባ ከዓ ዘረባ ኣይውዳእን እዩ። ግዜ ክህልወና እዩ። ሰብ ጥራሕ ኢሎም ሓፍ ኣቢሎም ዘለዉ ኢልካ ሓፍ ተቢልካ መሊስና ዕድል ክንበካ ኢና። እወ፣ ደሓን እዩ። በቃ ደሓን። እወ፣ ደሓን እያ። እታ ናይ ሕስድና እያ እታ ዘረባ ክውስኸላ ደልየ ዝነበርኩ። ሓሳድ ከምቲ ጨፈና እውን ፅሒፍዋ ነሩ፣ ንስኻ እውን ኮመንት ዝሃብካላ እታ ምዕዋት ትበሃል ሲ፣ ሓሳዳት ከምኡ እዮም። ነብሶም ጎዲኦም ድሕር ካልእ ጎዲኦም ተዓወቱ ገይሮም እዮም ዝመስሉ፣ ግን ህዝቢ ኤርትራ ኣብ ዕዳ ኣትዩ ምህላው፣ ወንጀል ብሽም ህዝብን ሃገርን ኤርትራ ወንጀል ፈፂሙ ምህላው፣ ዕዳ ናይ ህዝቢ ኤርትራ እዚ ምዃኑ ክርስዕ የብልናን። ዓወት ኢሎም ዝሓስብዎ እንድሕር ኣለዉ ኮይኖም ከዓ ንሱ እቲ ፀገምና ማለት እዩ። እሞ ኣብ ዝኾነ የቐንየለይ። ያ፣ እታ ጠቐስካያ ጨፈና ፖስት ዝገበራ ፍሉጥ እዩ ኣብ ታሪኽና፣ ብፍላይ ኣብ ግዜ ግሪኻውያን ገለገለ ፕሪንሲፓሊቲስ ኣብ ውግእ ይኣትዋ፣ ግን መዓት ክሳራታት የጋጥመን። ሕጂ ሓደ ካብቶም መራሕቲ ናይ ሓደ ካብተን ፕሪንሲፓሊቲስ እንታይ ይብሎም? ብድሕሪ ሕጂ ኣብ ውግእ እንድሕር ኣቲና ዋላ ተተዓወትና consider it as if we have lost ኢልዎም ማለት። ንምንታይ ኣብ ውግእ ክኣትዉ ከለዉ ብዙሕ ክሳራታት የጋጥሞም ነይሩ ዋላ ተተዓወቱ። And at the end እዚ ናብ ውድቀትና ክመርሕ እዩ ዝብሎም ነይሩ። ስለዚ ንሕና እውን ናይ ከምኡ ሽግር ኣለና። እቲ ልዕላውነት ብብዙሕ መገድታት ክጠፍእ ከም ዝኽእል ንርስዖ ኣለና መስለኒ። ስለዚ thank you። ንምቕፃል ዓንደ ብርሃን። ይስማዕ ዶ ኣለኹ? ፅቡቕ ትስማዕ ኣለኻ ንሕጂ። Thank you, thank you። ሕጂስ ኣብ መኪና እየ ዘለኹ፣ ስማዕ። ናይ ብሓቂ ሎሚ እቲ መጀመርያ ንፀጋይ ከመስግን፣ ማለት ዝተፈላለየ ርእይቶታት ክንህብ ዘምፃእካዮ ቶፒክ ፅቡቅ እዩ። ዋላ እኳ ኣብቲ ዘቕረብካዮ ኣነ ተዘይተሰማማዕኩ ማለት እዩ። ብካልእ ኣንግል ርእዩ ግን ሰባት መካትዒ ምግባርካ ፅቡቅ እየ ክብል ደልየ። ልዕሊ ኩሉ ግን ዝመሰጠኒ ናይ ዓሚ እስማዒል፣ ዓሚ እስማዒል and ዳዊት ኣብ መብዛሕትኡ እዋን እትብዎ ርእይቶ ናይ ብሓቂ ዝምስጠኒ። ንዓኻትኩምን ከምኡ ከመስግን ስለ ዝደሊ እዩ። ኣብቲ ቀንዲ ነገር ክኣቱ እንተኮይነ ግን ውደባ ዝብል ተላዒሉ ኣሎ። ሕጂ ኣብ ፖለቲካውያን ውድባት ዝተወደቡ ኣለዉ። እዚ ናይ መንእሰይ ወገን እውን ብፍላይ እንተ ደኣ ርኢኻዮ ከዓ ኣብ ውደባ እውን ዝሓሸ ካብቲ ናይ ፖለቲካውያን ውድባት ዝሓሸ ኣብቲ ናይ መንእሰይ ካብ ስመር ጀሚርካ ይኣክል ስጋብ እዚ ሕጂ ብርጌድ ንሓመዱ እንተ ደኣ ርኢኻ ብብዝሒ ናይ መንእሰይ ውደባታት ንርኢ ኢና። ግን ውደባ ሰስቴን ክገብር እሞ እንዳለዓለ ክኸይድ እንተኮይኑ ተራ ናይ መሪሕነት ወሳኒ እዩ። ፖለቲካል ኮንሽስነስ ናይቲ ኣባል ክብ ክብል ኣለዎ። That's why ካብ ሓደ እናነጠረ ናብ ሓደ፣ ካብ ሓደ እናነጠረ ናብ ሓደ ዝኸይድ። ስለዚ ናይ መሪሕነት ተራ ወሳኒ እዩ። ነዚ ብፐርሰናሊቲ፣ ብኢጎ፣ ብካልእ ከነመኽንዮ ዝግባእ ኣይኮነን። ኣብቲ ፖለቲካውያን ውድባት ተደኣ መፂእና፣ ፖለቲካውያን ውድባት ካብ 10፣ 15 ንላዕሊ ከማን ኣባላት የብልናን እዮም ዝብሉ ባዕላቶም። ግን እንታይ እዮም ገይሮም? ኣብ ዙርያኦም ነዚ መንእሰይ እዚ ከሳትፉ ክኢሎም ዶ? መሪሕነቶም ካብ 40ታት ዝነበረ፣ ኖ፣ ካብ 60ታት 70ታት ዝነበረ ስጋብ ሕጂ ብኡ ዘሎ ዝቕፅል ዘሎ ክትክኡን ኣይከኣለን። ኣዳፕታቢሊቲ ዝበሃል ኣላ፣ ንብዙሕ ግዜ ስለ ዝጠቕሶ እዩ። ከመይ እዩ ምስዚ ግዜ እዚ ዘሎ ኣዳፕት ገይሮም ብሓሳብ ብወለዶ ህዝቢ ብምእካብ ከቃልስዎ ዝኽእሉ? ናይ መን ተራ እዩ? ናይ መሪሕነት እዩ። ስለዚ ንመሪሕነት ዲናይ ክንገብር ቁኑዕ ኣይኮነን እዩ ዝብል ኣነ። ዓሚ እስማዒል ዘቐመጦ እውን ንሱ እዩ። ኤሊት እዩ። ኣብ ዝኾነ ይኹን ሃገር ዘለዓዕልካ ኤሊታት እዮም። ነዚ ዲናይ ክንገብር ኣነ ዶክተር ገብረ ዘልዕል ኣሎ ሓንቲ ማለት ስኒ ኣነ መን እየ ኢልካስ ክትሓትት ኣለካ ይብል ነይሩ። ፅቡቅ እዩ። ግን ኣነ መን እየ ኢልካ ምሕታት ነቲ ኤሊት የለን ዝብል ኣየፍርሶን እዩ። ኣነ ኸ እንታይ እየ ዝገብር ዘለኹ ኢለ ዝሓትት እንተኮይነ ኤሊት ዘይምህላው ዘረጋግፀለይ እምበር የለን ንዝብል ዘፍርሶ ኣይኮነን። እቲ ኣርጉሜንት ንዓይ ከምኡ እዩ ዝርድኣኒ። ስለዚ ቀንዲ ፀገምና ዓሚ እስማዒል ዘቐመጦ እዩ። ኣብቲ ናይ ዶክተር ዮሃንስ ፅቡቕቲ ነገር ዝበላ ኣላ። ማለት ስኒ እንታይ እዮም ዝብሉ እዞም ናይ ሓውኻ ኣበይ ኣሎ ዝብል ፅሑፍ ናይ ሊቃውንቲ ኣቦታትና ናይ ሃይማኖት መራሕቲ፣ ሃገር ሲ ምእንቲ ህዝቢ እያ ትቐውም እዮም ዝብሉ። ህዝቢ ይኮነን ምእንቲ ሃገር ዝቐውም። ስለዚ ዶክተር ዮሃንስ እንታይ ይብሉ? ህዝቢ ዝብተነ ዘላ ኦልሬዲ ዲፖፕሌትድ ዝኾነ ሃገር ሒዝና ከም ህዝቢ ንበታተን እንተኮይንና ከመይ እዩ ሃገር ኣፅኒዕና ክንበሃል፣ ሃገር ኣፅኒዕና ኢልና ክንዛረብ ንኽእል? ሃገር እኮ ኣብ ሓንጎልካ እኮ እያ ትብትን። ግድን ዩጎዝላቪያ ክንከውን ኣለና? ስለዚ እቲኣ ናይ ዶክተር ዮሃንስ ኣበሃህላ ብጣዕሚ ስለ ዝሰሓበትኒ እያ ዝዛረብ ዘለኹ። የቐንየለይ ስለ ዝሰማዕኩምኒ። Thank you, ዓንደ ብርሃን። ጸጋይ, you have any comment? እወ፣ ወስኸላ ዶ? Okay, let me. Alright. እወ። Thank you, thank you, ዓንደ ብርሃን። ምስ ዓንደ ብርሃን ኩሉ ግዜ ይላልኒ ኢና ንበሃል። ስለዚ ደይ ምስማዕና ዳ ጽቡቕ። ኣነ እሱ ደልየ እንታይ ኢኻ ትብሎ? ኩላህና ሓደ ዓይነት ኣረኣእያ የብልናን እኮ እየ ድብል ዘለኹ። ስለዚ እንታይ እዩ እቲ ቀንዲ ቻሌንጅ ናህና? ኣነ ግን እታ ክስታይ ዝሰሓትካያ ኮይኑ ይስምዓኒ ኣሎ። ንሕና ብሃገር ደረጃ ኣይኮንና ንዛረብ ዘለና፣ ብናይ ደገ ኢና ንዛረብ ዘለና። ሓደ መን እዩ ይዛረብ ነይሩ? ኣብ ደገ ኮይኑ ተቓሊሱ ንውሽጢ ዝኣተወሲ ሃሰስ ኢለ ደልየስ ክረክብ ኣይከኣልኩን ይብል ነይሩ። ኣነ እውን ክረክብ ኣይከኣልኩን። ቁም ነገር የብሎምን ማለት ግን ኣይኮነን። ጽልዋ ኣይገብሩን ማለት ኣይኮነን። ንኣብነት ናይ ኣቢ ምምጻእ ሲ ካብ ደገ ዝመጸ ጽልዋ ቀሊል ኣይነበረን። ወላ እኳ እቲ ጽልዋ ናብ ኤትኒክ ክስታይ ዝኸደ እንተኾነ፣ ነቲ ስርዓት ግን ንወያነ ገልበጥበጥ ኣብ ምባል ሰሪሑ እዩ። ስለዚ ኣነ እውን ከምኡ እየ ዝብል ዘለኹ። እዚ ናይ ደገ ሲ ተራ እዩ ዘለዎ፣ ደጋፊ ተራ እዩ ዘለዎ እምበር ወሳኒ ተራ የብሉን እየ ዝብል ዘለኹ። ኣብነታት ከዓ መሊኡ እዩ። ዋላ ናይ ኪባ የልዕል ነይሩ። ኣብ ፍሎሪዳ ሚያሚ ዘለዉ ናይ ኪባ ናይ ፊደል ካስትሮ ብብዝሒ እንድሕር ርኢኻ 1 ሚልዮን እዮም ዝኾኑ እቶም ተቃወምቲ፣ ካባና ብዕፅፍፃፍ ይበዝሑ። ግን ተወስ ከብልዎ ኣይከኣሉን። መን ኢኻ ትብሎ? ስለዚ እንታይ ኢልናስ ንፈትሽ፣ ብክስታይ ኣይንኺዶ እየ ዝብል ዘለኹ እምበሪ ንሱ እውን ጌጋ ክኾን ይኽእል እዩ። ኣነ ዘቕርቦ ዘለኹ ኖት ነሰሊ ኣነ ግን እንታይ እየ ዝግብዞ መደምደምታ ኣይኮንኩን ዝህብ ዘለኹ። እቲ ፋክት እዝን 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 እዩ። ስለዚ እንታይ እዩ እቲ ዓቢ ፀገም? ከም ትብሎ ዘለኻ ይዝከረካ እንድሕር ኮይኑ ዒራቅ ክኸዱ ከለዉ ይዝከረና። ኣነ ኣብቲ ጥቓ ሂልተን ሆቴል እየ ዝሰርሕ ነይረ ኣብዚ ዓዲ እንግሊዝ። 60 ውድባት እየን መፅየን። 60 ውድባት መፅየን ጨፋሊቖም ጨፋሊቖም እዚአን በዚሕክን ኢኽን በቃ ከምዚ ክትኮና ኣይትኽእላን ኢኽን ኢሎም ኣብ መጨረሻ ኣብ 30 ወዲቐን፣ መቸም ኣብ 30 ተሰማሚዐን። ሽዑ ሒዞም መን እዮም ኣትዮም? ዓዲ እንግሊዝ በሎም ኣሜሪካ በሎም እምበር ባዕላቶም ኣይኮኑን ኣትዮም። ልክዕ ከምዚ ከማና ግን ፀገማት ነይርዎም ኣብዚ ከለዉ። ሕጂስ እንታይ እዩ እቲ ፀገም? እዚ ንብሎ ዘለና ድዩ ኢና ሕጂ ክትፍትሽ ዘለካ እምበሪ ኤሊት ከም ዘድሊ፣ መራሒ ከም ዘድሊ፣ ገለ ከም ዘድሊ ዳ ሓሊፍናዮ እንዲና። ንዕኡ ከም ውሁብ ቆፂርና ኮይና ግን ብኸመይ እዩ ዝፍጠር? ኣብዚ ዘለናዮ ሲ ካልእ ዓቢ ቻሌንጅ የለን ድዩ ቅድሚኡ ናብኡ ቅድሚ ምብፃሕና? ውዳበና እንድሕር ፋሕ ድብል ኮይኑ ገለ እንድሕር ኮይኑ ሲ መራሒ ክንፈጥር ንኽእል ኢና፣ ክንወሃሃድ ንኽእል ዲና? ኣቕልሎ ነቲ እንታይ ትብሎ ኣብቲ ቴዎሬቲካል ኣስፔክት ናቱ ኣይትኸይድ። እሱ እየ ድሓትት ዘለኹ እምበሪ መራሒ ከም ዘድሊ ደኣ ኢትስ ኦብቪየስ። ብዘይ መራሒ እሞ ዋላ ሓንቲ ነገር ክትገብር ኣይትኽእልን ኢኻ። መራሒ ክንፈጥር ኣይከኣልናን። ስለምንታይ መራሒ ክንፈጥር ኣይከኣልናን? እዚ እውን እኮ ንባዕሉ ክምለስ ዘለዎ ሕቶ እዩ። ስለዚ ኣብኡ እየ ከድህብ ዝፍትን ዘለኹ እምበር፣ ትብሎ ዘለኻ 100% ሰማዕ መራሒ ናይ ግድን የድሊ። Thank you. Thank you. ቁሩብ ገለ ክብል ብዛዕባ እዚኣ ናይ መሪሕነት፣ ድሓር ከዓ እታ ብደገ መፂኡ ክዕወት ዝኽእል ሓይሊ ኣብ ታሪክ ሲ ኣይረኣናን ትብልዋ ዘለኹም ቁሩብ መእረምታ ተድልያ ኮይና ትስምዓኒ። ምናልባት ከምዚ ናትና ብንፁል ኣገባብ ዝተኻየደ ዘይክኸውን ይኽእል እዩ። ግን ንኣብነት ናይ ካልኣይ ውግእ ዓለም ኩነታት እንድሕር ርኢናዮ መብዛሕትአን እተን ናይ ጀርመን ናይ ሂትለር ወራር ዝተጠቕዓ ክሳብ እተን ዓበይቲ ከም በዓል ፈረንሳ ኣብ ስደት ከይዶም እዮም ክቃለሱ ጀሚሮም። ኤግዛምፕል ደጎል ውሰዱ ንኣብነት ቻርልስ ደጎል በይኑ ከይዱ ኣብ ዓዲ እንግሊዝ ውድብ እየ ኢሉ ኣዊጁ እንዳሰሓቕዎ። ቸርችል ተቐቢልዎ ኦፍኮርስ፣ ግን በይኑ እዩ ነይሩ። ስደተኛታት ፈረንሳውያን ኣብ ስደት ውድብ ኮይኑ he built his movement and ኣብ መወዳእትኡ ምስ በዓል ኣሜሪካን ምስ በዓል እንግሊዝን ተዳሪጉ ፍታሕ ኣብ ምምፃእ ኣብ ጠረጴዛ ምሳኣተን ኮፍ ክብል ክኢሉ። ሕጂ that's a big story። ቲቶ እንድሕር ርኢና ከማን ዩጎዝላቪያ the same thing። ግን እቲ ዲተርሚኔሽን ናይ ቻርልስ ደጎል ዘለዎ ሰብ ኣለና ዶ ውሽጥና የብልናን እዩ ትሕቶ። ሕጂ ናብቲ መሪሕነት ንመለስ። ስለዚ ኣብ ታሪክ ኣሎ ከምኡታት፣ ጀስት ኤግዛምፕል እየ ድበኩም ዘለኹ። ካልኦት ሃገራት እውን ኣለዋ። ከይገፍሓና ግን ኣብኡ ኣተኪርና እንተኸድና ይሓይሽ። እቲ ዝድለ ዘሎ እንታይ እዩ? መሪሕነት። ሕጂ መሪሕነት ብዙሕ መልክዓት እዩ ዝመፅእ። ከም ውልቀ ሰባት ክመፁ ይኽእሉ፣ ከም ጉጅለ ክመፁ ይኽእሉ፣ ከም ውድብ ክመፁ ይኽእሉ፣ ከም ሜድያ ክመፁ ይኽእሉ። So there are so many ways ናይ ሊደርሺፕ። እዚ ብግምት ከነእትዎ ኣለና። ኣነ ሕጂ ኣብ ሃገርና ስለምንታይ ዋላ ከም ዓበይቲ ዓዲ፣ ከም ሽማግሌታት፣ ከም እቲ ጀነቶክራቲክ ሊደርሺፕ ዝበሃል ኣብ ሶሽዮሎጂ፣ ብዕድመ ዝዓበዩ፣ ተመክሮ ዝበሰሉ ዝመርሕዎ ማለት፣ ስልጣን የብሎምን ብተግባር፣ ዕላዊ ስልጣን፣ ግን መራሕቲ እዮም። ኣብ ዓዲ ዓበይቲ ዓዲ ኣለዉ፣ ሽማግለ ኣብ ክስታይ ተተኣኪቡ፣ ኣብ ባይቶ ምስ ተኣከቡ፣ ኣብ ዓድና ዝክር ኣነ ባይቶ ክንእከብ ከለና ተሲኦም እንድሕር ተዛሪቦም that's it፣ ፍሉጣት ሰባት ነይሮም። Because That person embodies the interest of the village. ሕጂ ግን ከምኦም ኣለዉ ዶ የለውን? I'm not sure. ሕጂ ሓንቲ ነገር ሓደ መዓልቲ እንዳተኻታዕና ከለና ዶክተር ጭፈና ዝደርበያ ነገር ነይራ። ሰውራ ኣድሚዓትልና ኢሉ። ሕጂ ኣብዚኣ ናይ መራሕቲ ምፍጣር ኣድሚዑ ዶ እቲ ሰውራ? In a negative way, yes. ብፍላይ ኣብ ህዝባዊ ግንባር እንድሕር ከድና እቲ ኢንዲቪዥዋል ተቐንፂሉ እዩ። ተቐንፂሉ in the sense ከም ካራክተር፣ ተቐንፂሉ ከም ተመክሮ፣ ተቐንፂሉ ከም ዓቕሚ። መዓስ ኢና ንዛረብ ነርና? ንኣብነት እዚ ከም ኢንተሌክቹዋል you sacrifice፣ ናትካ ደርቢ ትቕንፅል፣ ስዊሳይድ ትገብር ማለት እዩ። ነብሰ ቅትለት ትፍፅም። What does that mean? ቀሊል ዘይኮነ እንታይ ሽሙ ኣለዎ፣ እዚ ኢምፓክት ኣለዎ። እንታይ ዝጠፍእ ዘሎ? ሰልፍ ክሪቲሲዝም፣ እቲ ክሪቲካል ቲንኪንግ ይጠፍእ ዘሎ። እቲ ኣዕሚቕካ ምሕሳብ፣ ምምርማር፣ ገለመለ ኩሉ ምስኡ እዩ ዝጠፍእ። ሕጂ ከም ኮንቲኒዌሽን ናይዚ እንድሕር ክንሪኦ ኮይና መራሕቲ ክፍጠሩ ይክእሉን እዮም if there is no critical thinking። ካልእ እቶም ኣብ ዓዲ ዝነበሩ ዓበይቲ ዓዲ ድሕሪ ምዕዋት ናይቲ ገድሊ ኩሎም ኣድሓርሓርቲ ኮንሰርቫቲቭስ ዶ ገለ ዶ ገለ ዶ ተባሂሎም ናታቶም ሮል ጠፊኡ እዩ። ኣኾነ ዝከረኒ ገለ ዓበይቲ ዓድታት ተዋፂኦም ንኢሳያስ ከይዶም ረኺቦም። ሕጂ እዚ ሰብ ስራሕ ይደሊ ኣሎ ኢሎም። ሕጂ ዋላ ተለቂሕኩም ስራሕ ክትፈጥሩሉ እንተኽኢልኩም ሓላል እዩ። እንድሕር ኣብዚ ምትሕግጋዝ ዘድልየኩም ኮይኑ ክንሕግዘኩም ቅሩባት ኢና ኢሎም። ሕራይ ሰሚዕናኩም ኣለና፣ እንድሕር ኣድሊኹምና ክንፅውዓኩም ኢና ኢሉ ሰጒጎም። ሓደ ካብቶም ኣብቲ ኣኼባ ዝነበሩ ሰብ ምስ ወፀ፣ እዚ ሰብ እዚ ብዕራይ ብዕራይ እዩ ኢልዎ። እታ ሃገር ከጥፋ እዩ። ሓቂ ሓቂ ኢኻ። ሕጂ ሉክ እቲ ዝነበረ ቀንፂልናዮ፣ እቲ ኣብ ዓዲ ዝነበረ which is ኣዳፕት ክገብር ክኽእል ነይርዎ፣ ክመርሕ ዕድል ክወሃቦ ነይርዎ፣ ተመክሮ ዘለዎ ኢንስቲቱሽንስ ዘመሓድር ዝነበረ ዓቕምታት እዩ። We didn't allow that to continue። ብበረኻ ዝመፀ ኩሉ ናቱ ሎያሊቲ እዩ ደገድሶ ነይሩ እቲ ውድብ፣ ናቱ ብልሓት ኣይኮነን ደገድሶ ነይሩ። So we eliminated that። ሕጂ ካልእ ምስኡ ዝመፀ ባህሊ እንታይ እዩ? ከምዚ ካብ ነብሳ ዝነውሐት ማሸላሲ፣ ካብ ሰባ ዝነውሐት ማሸላሲ ሓደይ ንወንጭፍ ሓደይ ንዕዑፍ ትበሃል። ኣነ እዚ ቀፂሉ እዩ እቲ እንታይ ሽሙ ከምዚ ነቶም ክመርሑና ዝኽእሉ ብግቡእ ኣለሊና ኣይንከላኸለሎም ኢና፣ ኣይንሕልዎምን ኢና። ንእሽቶይ ነገር እንድሕር ተረኺባ ከምዚ we expect them to be superhuman። እንድሕር ክትከላኸለሎምን ከተኽብሮምን ደይክኢልካ፣ እሳቶም ልክዕ ከማና ሰባት እዮም። ክጋገዩ ድዮም? ክጋገዩ እወ። ኣነ ወላ ይዝከረኒ ዴዝሞንድ ቱቱ ብዛዕባ ማንዴላ ካብ ማእሰርቲ ምስ ወፀ ዝሃቦ ኮመንት፣ "I hope he can live up to the expectation" ኢሉ። ኣብ ልዕሊ ማንዴላ ዝነበረ ትፅቢታት በቲ ህዝቢ ሲ ከምዚ they were considering him superhuman። ሕጂ ምስ ወፀ "I hope he lives up to the expectation" ክብል ከሎ ጌጋታት ከይገብር፣ ከይወድቕ፣ ከይዕንቀፍ ማለት እዩ። ኣነ he survived it፣ ግን ኣባና ግን እዚታት የለን። ኣነ ሰይ ንኣብነት መስፍን ሓጎስ ንዓዲ ምእታው ምስ ተኸልአ እንድሕር ትዝክሮ ኮይንኩም ኣብ ዓዲ እንግሊዝ ኣኼባ ገይሩ። ምናልባት ታክቲካሊ ክጥንቀቕ ነይርዎ ዶ መስለኒ። እቶም ኣብ ጥቕኡ ዝነበሩ ሰባት ከ ክሕልውዎ ነይርዎም ዶ? እወ። ግን ኣብ ኣኼባ ምስ ከደ ብሰድያ ተሃራሪሞም። That's it። ብድሕሪኡ ሰብ እዚ ኦልሬዲ ተኣሽሙ ኮይኑ ቀቲሎሞ ማለት እዩ ብተግባር። ዝገረን ሃይለ መንኮሬስ ኣብ ሎስ ኣንጀለስ መፅዩ at the same time ኣኼባ ክገብር። ሕጂ ኣብታ ኣኼባ ነይረ ኣነ። ኣብታ ኣኼባ ኣብታ ስቴጅ ደቢቡ ሓደ ሰብ ከላልዮ ጀሚሩ። ኣምባሳደር ሃይለ መንቆሬስ ምስ በለ ተኸሎ ኣኼባ ስኢለ ምንታይ ኣምባሳደር ኢልካ እዚ ከዳዕ እዩ እንታይ እንታይ እታ ኣኼባ ፋሕ ኢላ ከይዳ። ድሕሪኡ ሃይለ መንቆሬስ ኣብ ሎስ ኣንጀለስ መፅዩ ሰሚዐ ኣይፈልጥን። So እዚ ባህሊ እዚ ከማንሲ ተኣሽሞ ክንገብሮ ክንክእል ኣለና። We need to ሓደ እቶም ክመርሑ ዝፍትኑ they are not angels፣ ጌጋታት ገብሩ ድዮም ወግን ኣብ ምቁፅፃርና ጥንቁቕ ኣገባብ፣ ኣብ ምእራምና ጥንቁቕ ኣገባብ ከነዘውትር ኣገዳሲ እዩ። ስለዚ እዚታት ኣሎ። ካልእ እቲ ቁሩብ ፍርዝን ዝበላ ናይ ብሓቂ እምነት ዘሕደርናለን ውድባት ክፍጠራ ስለ ዘይከኣላ ሽግር ፈጥረልና ኣሎ ዶ? እወ። ንምንታይ? ብኮኦፕሽን እዩ ዝኸይድ ኩሉ ነገር። ኣብ ኣሜሪካ ንኣብነት ክልተ ውድባት ኣለዋ ምሽ፣ ሪፓብሊካንስ ን ዴሞክራትስ። ካልእ ግሩፕስ ኣይፍጠራን ማለት ኣይኮነን፣ ካልእ ትረንድስ ኣይፍጠርን ማለት ኣይኮነን። ግን እዘን ክልተ ውድባት እዚኣተን ኮኦፕት እንዳገበረኦም እዮም ዝኸዳ። ትርኢቶታቶም ኣዳፕት ገብሮ። ኤግዛምፕል ንኣብነት ቲ ፓርቲ ገለ ዝበሃል ናይ ኤክስትሪም ራይት ምንቅስቃስ ተበጊሱ ርእሱ ፓርቲ ክገብር ይኽእል ነይሩ ዶ? ወገን ሪፓብሊካንስ ኮኦፕት ገይሮም። ኣነ ናይ ሌፍት ኣለዉ ዶ? ኣለዉ ዝትስኡ። ግን እቲ ዲሞክራቲክ ፓርቲ ነቲ ርእቶታቶም ኣዳፕት እንዳገበሮ ብከምዚ ይኸይድ። እቲ ፍራግመንቴሽን፣ እቲ ምድቃቅ፣ እቲ ገለመለ ኣቮይድ ይገብርዎ። ኣባና ግን እዚ ደረጃ እዚ ክንበፅሖ ይከኣልናን። ኣነ ግን ዓንተዋይ ሓንቲ ርእሶ ሳምሶን ኣይመስለኒ ዘለዓላ ነገር ነይራ። እቲ ዝዓበየ ሓድነት ገለመለ ክንብል ከለና ሲ ነዚ ፕሉራሊዝም እዚ ከነጥፍኦ ኣለና ማለት ኣይኮነን። ጥራሕ ማኔጃብል ክንገብሮ ኢና ንፍትን ዘለና። ንምንታይ? እንድሕር እቲ ፕሉራሊዝም እንዳቀተልናዮ ከድና እቲ ዲሞክራሲ ዶ እቲ ገለ ዶ ዝበሃል ነገር እውን ምስኡ ክጠፍእ ምዃኑ ክንርስዕ የብልናን። ስለዚ ብሓባር ኮይንና ምስራሕ ኢና ንብል ዘለና እምበሪ ኩላትና ኣብ ሓደ ውድብ ንጨፍለቕ ማለት ኣይኮነን። ኩሉ ሰብ ክሳብ ናይ ሓባር ረብሓ ርእዩ እንዳተጣራነፈ ዝኸይድ መሰሉ ናይ ምውዳብን ናይ ምዝራብን ክንሕልወሉ part of project በሃላ ካብኡ ሃዲምና ክንከይድ ኣይንኽእል ኢና። ሶሪ ቁሩብ ኣንዊሐልኩም ይኸውን ግን ሬሌቫንት ኢንፎርሜሽን ይመስለኒ። ግን እቲ መሪሕነት ኣብ ምፍጣሩ ኩላትና ናትና ግደ ኣለና። ኣነ ብፍላይ ገለገለ ሰባት ኣለዉ ናይ ብሓቂ ክመርሑ ዝኽእሉ፣ ነዚኦም ከነዕብዮም ንቕድሚት ክንደፍኦም ኢና ክንፅዕር ዘለና። ክንቀትሎም ከነሸቑርሮም እንድሕር ኮይኑ ስራሕና ግን እታ ሰውራ ድሚዓትና ዝተባህለላ ነገር ንቕፅል ኣለና ንሕና። ስለዚ በቲ ዝሓለፈ ተመክሮ ናይ ቃልሲ እሞ ኣብዚ ከም ዘለናዮ ምውዳቕና መዐቀኒና ክኸውን የብሉን። ካብቲ ጌጋ ክንመሃር ኣለና ዶ? እወ። ግን ብኡ ተኣሲርና ክንከይድ ኣለና ማለት ኣይኮነን። እሱ ፍሉይ ንዕኡ ዝፈጠሮ ተመክሮ ኣሎ። ብኡ ኢና ክንርድኦ ዘለና። ንዓና ግን እሳ ጥራሕ እያ እታ መገዲ እሞ ነዚኣ ከዓ ከነልግሳ ኣለና፣ ክንቃወማ ኣለና እንዳበልና ኣብ ዘየድሊ ጌጋታት ክንወድቕ ፅቡቅ ኣይኮነን። Thank you. ኔክስት ሳምሶን ኢድካ ሓፍ ኣቢልካ ኣለካ መስለኒ። ወይ ኣቢለ ኣለኹ። ክቕፅል? Yeah, yeah, go ahead. ኦኬ። ካብታ ዋና ርእስቲ ከይወፃኹ ይስማዕ ኣለኹ ምሽ? ካብታ ዋና ርእስቲ ከይወፃኹ ካብቲኣ ናይ ስለምንታይ ናብ ሓባር ክንሰርሕ ዘይንኽእል ምስኡ ቀፂሉ እቲ ናይ ውደባን ናይ መሪሕነትን ገለ ብዙሕ ኣርእስትታት ተላዒሉ። ሓንቲ ከም ኤግዛምፕል ገይረ ከቕርብ ይፈቐደለይ። ኣብ ዝሓለፈ ዓመታት ኣብ ውድባት፣ ፖለቲካዊ ውድባት ሲቪካዊ ማሕበራት፣ ግራስሩትስ ናይ ህዝቢ ምልዕዓላት ገለመለ ምንቅስቃሳት ነይሩ። ኣጋጣሚ ኣነ ኣብቲ ናይ ፖለቲካዊ ውድባት መሪፀ ማለት እዩ። ኣብቲ ብተጋዳላይ ኣድሓኖም ገብረማርያም ዝምራሕ ዝነበረ፣ ኣብ ጉባኤ ኣዋሳ ዝኣተወ ናይ ውድባት ሓድነት ኪዳን፣ ኤርትራዊ ዴሞክራሲያዊ ኪዳን፣ እሱ እዩ ከዕውተና ዝኽእል ዝብል እምነት ስለ ዝነበረኒ ኣብ ከባቢ 2005 6 ኣብኡ ተወዲበ ማለት እዩ። ክሳብ ናብ ኣዋሳ ጉባኤ ከይደ ካልእ ካልእ ማለት እዩ ብዙሕ። ሕጂ ህዝባዊ ምንቅስቃስ ዝበሃል ምልዕዓላት ተበጊሱ ብሓደ እዋን ፅቡቅ እዩ ክብገስ። ምስ ተበገሰ ግን ኣንፃር ውድባት ኮይኑ ንውድባት እዚ ውዳቤ እዩ ንኤርትራ፣ እዚ ውድባት እየን ከም ዝገብርኦ ዘለዋ ኢልካ ኣብ ህዝቢ ጎስጓስ እንዳገበርካ፣ ዋላ ኣብዚ ዝቕመጡ ዋሽንግተን ዲሲ ማለት እዩ፣